ኦኬ። መጀመርታ እንኳዕ ሰላም መጻኹም ኩላትኩም። ጽቡቕ ናይ ዕረፍቲ ግዜ ኣሕሊፍኩም ክትኮኑ ተስፋ ንገብር። ከምቲ ዝበልናዮ እቲ ሰብ ቁሩብ ውሒዱ ኣሎ፣ ግን ከርክበና ስለ ዝኽእል ንግዜኡ ክንጅምር ኢና። ኣብ መንጎ ዝመጹና ከዓ ሕቶታት ኣለዎም፣ ከም ዝበልካዮ ብሕቶ ከነሀብትሞ ንኽእል ኢና። መምህር ሰሎሞን፣ መጀመርታ ነመስግነካ፣ ብሽም እዚ ኣብዚ ዘሎ፣ ኣብዚ ግሩፕ ዘሎ ሰብ ማለት እዩ። እቲ ናይ ሎማዓንቲ ክንዛረበሉ ደሊና ዘለና፣ ኣብዚ ዓዲ ብዙሕ እዋን ወለዲ ናይ ቤት ትምህርቲ ዝርርብ ምስ ተምሃሮ፣ ምስ መምሃራንን ምስ ዝህልዎም እንታይ እዮም ክገብሩ ዘለዎም፣ እንታይ እዮም ክዳለዉ ዘለዎም፣ እቲ ስርዓተ ትምህርቲ ናይዚ ዓዲ ከመይ እዩ ኢልና ኢና ክንዛረብ። ስለቲ ዝገበርካዮ ምድላዋት ኣዚና ነመስግነካ። የማነ፣ እንኳዕ ሰላም መጻኻ። ኩልኹም እዞም ኣብ ዘለኹም እንኳዕ ሰላም መጻኹም። ነቶም ቆልዑት ዘለውኩም ጽቡቕ ምጅማር ትምህርቲ፣ ነቶም ነብስኹም ንባዕልኹም ትምሃሩ እውን ጽቡቕ ምጅማር ትምህርቲ ንምነየልኩም። ግዜ ከየንዋሕና ንመምህር ሰሎሞን ዕድል ክቦ። ኦልሬዲ ፍርቂ ሰዓት ሓሊፉ ኣሎ ካብቲ ክንጅምረሉ ዝግብኣና ዝነበረ ግዜ። ትሽዓተ ሰባት ኣለና። እዞም ትሽዓተ እንድሕር ተማሂሮም እውን ነቲ ካልእ ክጠቕሙ ስለ ዝኽእሉ በቶም ዘለውና ክንብገስ ኢና ማለት እዩ። ንኩልኹም ደጊምና ነመስግን። ኣብ መወዳእታ እዛ ሰንበት ዘይጥዕምቲ እንድሕር ኮይና መዓስ ክንቅይራ ንኽእል እውን ክንዘራረብ ንኽእል ኢና ማለት እዩ። የቐኒለይ መምህር ሰሎሞን፣ መስመር ናባኻ። ሸርድ ኮይኑ ኣሎ ዶ እቲ ስክሪን ዋላ እንታይ? ሼር ክትገብሮ ኣለካ ሕጂ። ኦኬ። ኦኬ፣ ሰላም፣ ከመይ ውዒልኩም ክቡራት ተኸታተልትና ወይ ኣባላት ኤሪዞም? ናይ ሎሚ ኣርእስቲ እቲ ስርዓተ ትምህርቲ ናይ ስዊስ ከመይ እዩ ዝነጥፍ ወይ ዝሰርሕ ዝብል እዩ። ሳክት ከም መእተዊ ስእልታት ገይረ ኣለኹ። እቲ ቤት ትምህርቲ ናይ ስዊስ እንታይ ይመስል ኩላትኩም በብመንገድኹም ተዓዚብኩሞ ትኾኑ። እንታይ ማለት እቲ፣ ሶሪ፣ ክላስ ሳይዝ ናቶም ኣዝዩ ውሑድ እዩ። እቲ ማክሲማም 24 ተምሃሮ እዩ ዝሕዝ። ካብኡ ዝትሕት ማለት እዩ። ካብኡ እንድሕር ዝበዝሕ ኮይኑ ናብ ክልተ እዮም ዝመቕልዎም እቶም ተምሃሮ፣ ናብ ክልተ ክፍሊ ማለት እዩ። ወይ ከዓ ዝመፅእ ተምሃራይ ኣይቅበሉን። ሓደ መምህር ልዕሊ ኣርባዕተ ዓይነት ሳብጀክት ክምህር ክኽእል ኣለዎ ማለት እዩ። እዚ ዳርጋ ሙሉእ መዓልቲ ምስቶም ተምሃሮ እዩ ዝውዕል። ከምዚ ናህና ናይ ቁፅሪ ሓደ፣ ናይ እንግሊዝ ሓደ፣ ናይ ትግርኛ ሓደ፣ ናይ ሳይንስ ሓደ፣ ናይ ስፖርት ሓደ ድብል የብሉን ማለት እዩ። ሕጂ እቲ መምህር ዝያዳ እቲ ወለዲ ነቶም ተምሃሮ ግቡእ ገይሩ እዩ ዝፈልጦም፣ ኣብኡ ስለ ዝውዕል ሙሉእ መዓልቲ። ኣብቲ ናይ ኤርትራ እንድሕር ርኢና እውን ከም ዝመስል ኣብ ጉግል እየ ረኺበ። ምናልባት ዝወሓደ ድዩ ዝመስል ዋላ ደሓን ድዩ ዝመስል እዚ ትምህርቲ፣ ኣብ ካልእ ግን ፅዕቕ ዝበለ እዩ። ሶሪ። ስርዓተ ትምህርቲ ስዊዘርላንድ ዘይምእኩል እዩ ማለት፣ ናይ ብሙለን ስዊዘርላንድ ሓደ ዓይነት ኣይኮነን። ካንቶናት ዋላ ገለገለ ገማይንደታት ናተን ሲስተም ኣለወን። ምስ ናተን ክውንነት ዝኸይድ ስርዓተ ትምህርቲ ክሕንፅፃ ይኽእላ እየን ማለት እዩ። ሕጂ ሓፈሻዊ ብስዊዝ ሓደ ናይ ክፍሊ ትምህርቲ ኣሎ፣ ግን እተን ካንቶን ነናተን ክፍሊ ትምህርትን ነናተን ምሕደራን ኣሎ። ነቲ ቤት ትምህርቲ እሳተን እየን ዘመሓድርኦ። ካብ ካንቶን ናብ ካንቶን እቲ ስርዓተ ትምህርቲ ይፈላለይ ማለት እዩ። ገፊሕ ኣይኮነን እቲ ፍልልይ፣ ግን ቁሩብ ፍልልያት ኣለዎ ማለት እዩ። ኣብ ስዊስ ኣብ ዝመረፅካዮ ቤት ትምህርቲ ደቅኻ ክተምህር ኣይፍቀድን እዩ። ከምዚ ኣብ ዓድና ኣብ ዝሓሽ ቤት ትምህርቲ ናብ ዝኽሰዶ እየ፣ ቤት ትምህርቲ እንታይ እያ ትበሃል ዓወት ትሕሸኒ ዋላ ቤት ትምህርቲ ፍረሰላም ድሕሸኒ ወይ ኣብ ናይ ቤት ትምህርቲ ዘን ናይ ፕራይቨት ትሕሸኒ ገለ ዝበሃል ነገር የለን። ኣብዚ እንታይ ክብል ይደሊ? እቲ መንግስታዊ ኣብያተ ትምህርቲ ወይ እቲ ህዝባዊ ኣብያተ ትምህርቲ ካብተን ፕራይቬት ኣብያተ ትምህርቲ ዝሓሸ ቤት ትምህርቲ እዩ። ዝበለጸ ቤት ትምህርቲ እዩ ማለት እዩ። ተቆጻጺሮም እዮም። ሕጂ ደሰክፍ የብልካን። ኣብ ዝሓሸ ቤት ትምህርቲ ክሰዶም እየ ደቀይ ኢልካ ትስከፎ ነገር የብልካን። ኣብቲ ዝበለጸ ቤት ትምህርቲ ይመሃሩ ኣሎ። እቲ ቆልዓ ዕድሚኡ ምስ ኣኸለ እቲ ምምሕዳር ወይ ደብዳቤ ሰደልካ ወይ እቲ ቤት ትምህርቲ ደብዳቤ ሰደልካ ኣምጻእ የብለካ ማለት እዩ። ሕጂ ኣብዚ ደሊ ወይ ዝሓሸ ቤት ትምህርቲ ኢልካ ትስከፈሉ ነገር የለን። ኩሉ እቲ ቤት ትምህርቲ ዘድሊ ዘማልአ እዩ። እዚ ሓድሽ ስርዓተ ትምህርቲ ወይ ለርፕላን 21 ዝብል ኣሎ። እሱ ከከም ካንቶነን ነናተን ቅርጻ ኣትሒዘን ዝጥቀማሉ እየን። ምናልባት ኣብ ዳሕራይ ኣብ ገለገለ ክጠቕሶ እየ። ሕጂ እቲ ሓፈሻዊ ርድኢት ናይቲ ቤት ትምህርቲ ኣብ መንጎ ናይ ኤርትራን ኣብ ስዊዝን ኣብዚ ኣብ ክልተ ምጽእ ኣለኹ ማለት እዩ። ብመዋእለ ህጻናት 2 ዓመት ይጅምር ናይ ኤርትራ፣ እተን መዋእለ ህጻናት ዝህባ ዓድታት ወይ ከተማታት ማለት እዩ። ኣብ ስዊዝ ድማ መዋእለ ህጻናት ኣሎ፣ 2 ዓመት እዩ። 1 ዓመት ግዴታ እያ፣ እታ ካልኣይቲ ዓመት ምርጫ። ነዞም ካብ ስደት ንመጽእ 2 ዓመት ደቅና ኣብ መዋእለ ህጻናት ተሰደድናዮም እቲ ዝበለጸ እዩ። ዝያዳ ናይ ቋንቋ ምልከትን ወይ ናይ ሓደ ሓደ ቅርጺ ናይቲ ቤት ትምህርቲ ምልምማድን ይሕግዞም እዩ። እቶም ስዊዛውያን ብፍላይ ክልተ ቆልዓ እንድሕር ኣለዎም፣ እቲ ካልኣይ ቆልዓ 2 ዓመት ናብቲ መዋእለ ህጻናት ኣይሰድዎን እዮም። 1 ዓመት እቲ ዓብዪ ክመሃር ከሎ ኣብቲ ገዛ መጺኡ ነቲ ንእሽተይ ስለ ዘዕልሎ፣ ስለ ደጻውቶ፣ ኩሉ እቲ ዝካየድ ናይቲ ቤት ትምህርቲ ይፈልጦ እዩ ማለት እዩ። እዚ ሴኩንዳርሽቱፈ 1 ዝበሃል ግዴታ እዩ። Which means ኣባና ከምዚ ጁኒየር ስኩል ማለት እዩ። ካብ ሻዱሻይ ክሳብ ሻሙናይ፣ ኣብ ስዊዘርላንድ ከዓ ካብ ሻውዓይ ክሳብ ታሽዓይ ማለት እዩ። ሕጂ እዛ መዋእለ ህጻናትን እዛ መባእታ ወይ ቀዳማይ ደረጃ ትምህርትን ኣባና ክልተ ተደመሮ ሓሙሽተ ሸውዓተ ማለት እዩ። እቲ ሚተልሽቱፈ ኢለ ዘለኹ እቲ ጁኒየር ማለት እዩ። ኣባና ካብ ሻዱሻይ ክሳብ ሻሙናይ 3 ዓመት ቤዚክ እየን ወይ ከዓ ግዴታዊ እየን። ዋላ ኣብ ኤርትራ እቲ ቅርጺ ከምኡ እዩ ዘሎ። ብሓደ ሓደ ነገራት ምናልባት ከምቲ ዝድለ ኣይኮነን እምበር ወለዲ ደቆም ናብ ቤት ትምህርቲ ክሰዱ ኣብ ኤርትራ እውን ግዴታ እዩ ማለት እዩ። ልክዕ ከምዚ ኣብ ስዊዘርላንድ ናብ መዋእለ ህጻናት ክመጽእ፣ ናብ መባእታ ክመጽእ፣ ፕላስ እዛ ናይ ሴኩንዳርሽቱፈ 1 ትበሃል፣ እዛ ሻውዓይ፣ ሻሙናይ፣ ታሽዓይ ዝመሃሩ ቅድሚ ሞያዊ ትምህርቲ ምኻዶም ግዴታ እያ ማለት እዩ። ኩሉ ወጻኢታት መንግስቲ ይሽፍኖ። ናብ ሃይ ስኩል ክትከይድ ተኾንካ ግን ግዴታ ኣይኮነን። ሃይ ስኩል ክንብል ከለና እታ ታሽዓይ ወዲኦም 10ይ፣ 11፣ 12 ኢሎም ዝኣትዋ ማለት እዮም። 4 ዓመት እያ። ኣብ ገሊኡ ከዓ ብፍላይ ካብ ሻዱሻይ እንድሕር ከይዶም ትጎድል 1 ዓመት ማለት እዩ። ሕጂ እዚ ግዴታዊ ኣይኮነን። ክትመሃር እንድሕር ደሊኻ ዳይሬክት ሃይ ስኩል ትከይድ እንድሕር ከድካ ገለ ገለ ወጻኢታትካ ባዕልኻ ኢኻ ትሽፍኖ። እቲ ቤት ትምህርቲ ኣይሽፍነልካን እዩ ወይ ወለድኻ እዮም ዝሽፍኖ ማለት እዩ። ሕጂ ንገለ ወለዲ ናይ ቁጠባ ጸገም ዘለዎም ደቆም ዝያዳ ሞያዊ ትምህርቲ ከም ዝመሃሩ ገብርዎ እሞ ድሕሪ እቲ ሞያዊ ትምህርቲ ባዕላቶም እንዳሰርሑ እንዳተማሃሩን ነቲ ትምህርቲ ከም ዝቕጽልዎ ይገብሩ ማለት እዩ። እንደገና ኣብዚ ሴኩንዳርሽቱፈ 2 ድብል ዘሎ ወይ ከዓ ሃይ ስኩል ንብሎ ሰለስተ ዓይነት ንጥፈታት ይካየድ እዩ። ሓደ ሞያዊ ትምህርቲ ይካየድ እዩ። እዚ ስሩዕ ሞያዊ ትምህርቲ ዝኾነ ተማሃራይ ዝመሃሮ ማለት እዩ። ከም ሃይ ስኩል እዩ ዝሕሰብ። እቲ ABA ድዩ ናይ 2 ዓመት ወይ እቲ AFZ ናይ 3 ዓመት። እዚ ፋኽ ሚተልሹለን ዝበሃል ከዓ ከምዚ ናይ ቴክኒክ ሃይ ስኩል እዩ። ኣብ ገለገለ ካንቶናት ኣሎ። ከምዚ ቤት ትምህርቲ ፖይንት 4 ዝበሃል ነበረ ናይ ኣስመራ ወይ ቤት ትምህርቲ ስነ ኪነት ማለት እዩ። ሃይ ስኩል እዩ ግን ቴክኒካል እዩ። እቲ ካልእ እቲ ጂምናዝየም ወይ ከዓ እቲ ኣካዳሚ ጥራሕ ዝምህር ሃይ ስኩል እዩ። ከምዚ ናይ ዓድና ሰብ ጀነራል ምስ ገበረ ኣብ ሻሙናይ ክፍሊ ታሽዓይ፣ 10ይ፣ 11፣ 12 እንዳበለ ዝመሃሮ ማለት እዩ። ሕጂ እዚ ሴኩንዳርሹለ ኢለ ዘለኹ 3 ዓመት ታሽዓይ፣ 10ይ፣ 11 ወይ ድማ ኣብ ሳዋ 1 ዓመት ትመሃር፣ ድሕሪኡ እንድሕር ሓሊፍካ ናብ ዩኒቨርሲቲ ትኣቱ ማለት እዩ። ኣብ ኤርትራ እውን እቲ ሻሙናይ ክፍሊ ምስ ወዳእካ ናብ ቤት ትምህርቲ ተግባር እድ ትኸይድ ኢኻ ማለት እዩ። ኣብ ዝተፈላለያ ኣላ፣ ማይ ሓበር ኣላ፣ ኣብ ደቀምሓረ ደንበስኮ ኣላ፣ ኣብ ሓጋዝ ኣላ ናይ ሕርሻ፣ ኣብ ዊና ኣብ ናቕፋ ኣላ፣ ሓንቲ ከዓ ኣብ ኣስመራ ኣላ። እዚኣተን ኣለዋ ማለት እዩ። እንድሕር ሻሙናይ ክፍሊ ፅቡቅ ነጥቢ ምፅኦም ከከምቲ ድሌቶም ከዓ ናይ 3 ዓመት ቴክኒካል ስኩል ወስድዮም ኣብቲ ናይ ቴክኒካል ምስ ወድኡ መሊሶም ዳይሬክትሊ ንሳዋ ከይዶም ማትሪክ ክገብሩ ክእሉ እዮም። ማትሪክ ገይሮም እንተ ደልዮም ከዓ ክቕፅሉ ይኽእሉ እዮም ዩኒቨርሲቲ ማለት እዩ። ሕጂ እዘን ኣርባዕተ ደረጃታት ኣለዎም። እቲ መባእታዊ ኣሎ፣ እቲ ማእከላይ ኣሎ፣ ፕላስ እቲ ሃይ ስኩል ኣሎ፣ ፕላስ እቲ ዝለዓለ ደረጃ ወይ ዩኒቨርሲቲ ንብሎ ከዓ ኣሎ ማለት እዩ። ሕጂ ኣብ ዩኒቨርሲቲ ንሕና ሓንቲ ዩኒቨርሲቲ ጥራሕ ኣለና። ኣብዚ ብፍላይ እቲ እዘን ክልተ ኣብዚኣ ዘለዋን ሆሆሬ ፋክሹለን ፋክሆክሹለን ዝበሃላ ናይ ዲፕሎማ ፕሮግራማት እየን። ነርሲንግ ገለ ትምህርቲ ዝህባ እየን። እቲ ዩኒቨርሲቲ ዝበሃል ኣብዚ ዓዲ ቀጥታ ማትሪክ ጌርካ ትኣትዎ እዩ። እዚ ሆክሹለ ዝበሃል ወይ ከዓ ከምዚ ናይ ዩኒቨርሲቲ ማዕረ ሓደ ዓይነት እቲ ተኣሽሙ፣ ግን መብዛሕትኦም እቶም ብሞያዊ ትምህርቲ ዝመፁ ዝመሃሩሉ እዩ። ናብ ዩኒቨርሲቲ ክትመፅእ ግን ማትሪክ ክትወስድ ኣለካ። ናብዚ ሆክሹለ ንክትመፅእ ከዓ እዚ ቤሩፍስ ማቱራ ዝበሃል እዩ። ሓደ ሞያዊ ትምህርቲ ምስ ተማሃርካ ሓደ ዓመት ናይ ቤሩፍስ ማቱራ መዳላዊ ትምህርቲ ወሲድካ ሽዑ እንተሓሊፍካ ትኣትዎ እየን። እዘን መብዛሕተን እዘን ሆክሹለ ንብለን ኣብዚ ስዊስ ዘለዋ፣ እቲ ለበለን ልክዕ ከም ዩኒቨርሲቲ እየን፣ ጥራሕ እቲ ተኣታትዋ ወይ እቲ ክራይቴርያ እዩ ዝፍለ ማለት እዩ። ሕጂ ናይ ሉዘርን ናይ ሹል ሲስተምን ናይ ዙሪክን ወሲደ ኣለኹ። ከምቲ ዓንተወይ ዝበልክዎ ዝተፈላለየ ስለ ዝኾነ እቲ ሲስተመን ወይ ከዓ ነናተን ስለ ዝወስዳ። እዛ ናይ ሉዘር እንድሕር ጀሚረ ሕጂ እዚ ብዚ ዘሎ ድምፀይ ይስማዓኩም ኣሎ ድዩ? ፅቡቅ ኣሎ፣ ፅቡቅ ኣሎ፣ ንሰምዓካ ኣለና ፅቡቅ ጌርና። እዋ፣ ሓደ ሓደ ግዜ ትሕት ይበል እዋ። ፅቡቅ ኣሎ። ሕጂ እቲ መባእታዊ ዝበሃል እቲ ናይ መዋእለ ህፃናትን እቲ ካብ ቀዳማይ ክሳብ ሻድሻይ ክፍልን እዩ። ኣብ ገለ ኣብያተ ትምህርቲ ከዓ እዚ ባዚስ ሱፈ ኢሎም ይሕውስዎ እዮም። መዋእለ ህፃናትን ቀዳማይን ብሓንሳእ ይምህርዎም ማለት እዩ። ካብዚአን እንድሕር ሓሊፍካ ናብቲ ሴክ ኣይንስ ወይ ሴኮንዳሪ ሱፈ ኣይንስ ማለት እዩ ትኣቱ ማለት እዩ። ሕጂ ከከም ካንቶኑ፣ ገለ ካንቶን፣ ሕጂ ንኣብነት ካንቶን ሉዘርን ኣብ ሰለስተ ይመቕልዎም። እቶም ኣዝዮም ምስ ግዜ ዝኸዱ፣ ኣዝዮም ንጡፋት፣ ናይ ሎሚ ትምህርቲ ፅባሕ ዘይደግምዎ፣ ምስ ግዜ ዝኸዱ ኣብቲ ኤ ይምደቡ። እቶም ደሓን ዝኾኑ ኣብቲ ቢ ይምደቡ። እቶም ቁሩብ ብፍላይ ከምዞም ኣሕዋትና ወይ ደቅና፣ ናይ ቋንቋ ፀገም ዝፀንሖምን ናይ ገለ ገለ ሲስተም ዝተፀገሙ፣ ፕላስ ኣብዚ ዓዲ ዓብዮም ዝተወልዱ እውን ኣለዉ። እንድሕር ምስ ግዜ ዘይከዱ ኮይኖም ቀስ ኢሎም ዝመሃሩ ኣብ ሲ ይምደቡ ማለት እዩ። ሕጂ እዚኣ ብምልእታ፣ እታ ጁኒየር ስኩል ወይ ከዓ እታ ማእከላይ ደረጃ ኮይና ከከምቲ ንጥፈታት ናይ ትምህርቲ ግን እቶም ተምሃሮ ይፈላለዩ እዮም። እንተሓሚቕካ ካብዚ ናብዚ ትመፅእ ወይ እንተዝሒልካ፣ ማራ ነጢፍካ እውን ካብዚ ናብዚ ትመፅእ ዕፁው እኳ ኣይኮነን፣ ክፉት እዩ። ሓንሳእ ተመዲብካ ሲስተም ኣየብሉኻን እዮም። ኣብ ገለ ካንቶናት ብማትስ ኣዝዩ ንጡፍ ክኸውን እዩ ሓደ ተምሃራይ፣ ብቋንቋ ወይ ብኻልእ እዚ በቲ ጂኦግራፊ ሂስትሪ ዝብልዎ ናታቶም ደክም። ድሕር ብማትስ ንጡፍ ኮይኑ ኣብዚ መፂኡ ይመሃር፣ እታ ሰዓታት ኣሬንጅ ይገብሩሉ እዮም። እቲ ካልእ ዓይነት ትምህርቲ ከዓ ናብዚ ወይ ከዓ ኣብዚ ከዓ ብዶች ብካልእ ዓይነት ትምህርቲ ንፉዕ ኮይኑ ብማትስ እንድሕር ሓሚቑ ድማ ናብዚ መፂኡ ይመሃር እዩ። ሕጂ ዕፁው ኣይኮነን፣ ክፉት እዩ። ከከምቲ ደረጃኦም እንዳኸዱ ይመሃርዎ እዮም። ሕጂ ብዙሕ ግዜ ንወለዲ ይርብሽ እዚ፣ ብፍላይ ንኤርትራውያን፣ ስለምንታይ ወደይ ኣብ ሲ ተመዲቡ፣ ስለምንታይ ኣብ ቢ፣ ቁሩብ ታሽሙ የርኢ። ግን፣ ካብ መጀመርያ እንዳተኸታተልካ ምስቶም መምህራን ክትመፅእ ኣለካ። ዓቕሚ ውላድካ እንዳፈለጥካ ክኸውን ዘለዎ፣ ክሕገዝ ዝኽእል እንድሕር ኮይኑ ክሕገዝ ክተምፅእ ክትክእል ኣለካ። ኣብዚ እቶም ሓደ ሓደ ስሪላንካውያን ንፈልጥ እየ፣ ኣብ ደቆም ቁሩብ ኢንቨስት ይገብሩ እዮም። ሜክኣፕ ክላስ ከም ዝወሃቡ ገይሮም ናብቲ ሌቨል የምፅዎም። ዜሮ ዜሮ ግን እቲ ተምሃራይ ኣብቲ ሞያዊ ትምህርቲ ምምፅኡ ይተርፎን እዩ። ሕጂ እዚኣ ታሽዓይ ክፍሊ ምስ ወድኡ እዚኣ ናብታ ናይ ሴኮንዳሪ ስቱፈ ዝባይ ይመፁ። እሱ ድማ እቲ ናይ ኤቢኣ ኮርስ ይወስዱ። ናይ 2 ዓመት ሌረ ክገብሩ ይኽእሉ እዮም። ገለ ገለ እውን ናይ 3 ዓመት ክረኽቡ ይኽእሉ እዮም። እዞም ኣብዚ ቢ ዝምደቡ ግን መብዛሕትኦም እዚ ናይ 3 ዓመት ዝተፈላለየ ናይ ሞያዊ ትምህርቲ ይወስዱ። ንገሊኦም ከዓ እቲ ናይ ቤሩፍስ ማቱራ ንክገብሩ እቲ ዕድል ይወሃቦም እዩ። ማዕረ ማዕረ እቲ ናይ ለረ ዝገብርዎ ትምህርቲ እቲ መዳለዊ ንቤሩፍስ ማቱራ ንማትሪክ ማለት እዩ። እታ ንማትሪክ ዕድል ይወሃቦም እዩ። ኣብዚኣ ማትሪክ እንድሕር ገይሮም ግን ናብተን ሆክሽለ ዝበሃላ እዮም ዝኸዱ እምበር ናብታ ዩኒቨርሲቲ ዝበሃል ኣይከዱን እዮም ማለት እዩ። ኣብዚ እቶም ንፉዓት ካብዚ መፂኦም ናብዚ ተማሂሮም ኣብ ሃይ ስኩል ወይ ከዓ እቲ ኣካዳሚ ጥራሕ ተማሂሮም ልዕሊ ታሽዓይሲ ኣብ ክንዲ ሞያዊ ዝመሃሩስ ኣካዳሚ ጥራሕ ዝመሃሩ ከምዚ ናይ ዓድና ሻሙናይ ክፍሊ ጀነራል ምስ ገበርካስ ታሽዓይ፣ 10ይ፣ 11፣ 12 ትመሃሮ ምሽ፣ 12 ምስ በፃሕካ ማትሪክ ትገብር። ማትሪክ ዝገበረ እዩ ናብ ዩኒቨርሲቲ ዝኣቱ ብዛ ዓዲ። ልክዕ ከምዚ ናይ ኤርትራ ማለት። ኣብ ኤርትራ እኳ ፍኑው እዩ ኩሉ ተምሃራይ ተዘይ ብሕማም ወይ ተዘይደልዎ ተዘየቋሪፁ ማትሪክ ይገብር። እቲ ማትሪክ እዩ ዝውስነካ ናብ ዩኒቨርሲቲ ክትኣቱ ወይ ከዓ ናብ ኮሌጃት ክትኣቱ ወይ ናብ ቲታይ ክትኣቱ ገለ ማለት እዩ። ሕጂ ብዛ ዓዲ ክልተ ዓይነት ዩኒቨርሲቲ እዩ ዘሎ። ሓደ እቲ ሆክሽለ ንብሎ፣ ሓደ ከዓ እቲ ዩኒቨርሲቲ ንብሎ። ሕጂ ኣብቲ ዩኒቨርሲቲ ክትኣቱ ማትሪክ ክትገብር ኣለካ። ማለት ሞያዊ ትምህርቲ ገዲፍካ እቲ ኣካዳሚ ጥራሕ ተማሂርካ ማትሪክ ጌርካ ኢኻ ትኣቱ። ዝተፈላለያ ዩኒቨርሲታት ኣለዋ። እንተደሊኻ እውን ኣብተን ሆክሽለ ክትከይድ ትኽእል ኢኻ። እቶም መብዛሕትኦም ኣብዚ ቤሩፍስ ማቱራ ገይሮም ማለት እቲ ማእከላይ ደረጃ ትምህርቲ ወዲኦም ሞያዊ ትምህርቲ ተማሂሮም ወይ ናይ ሓደ ዓመት ናይ መዳለዊ ትምህርቲ ተዋሂቦም ወይ ድማ ገለገለ ናይ ሞያዊ ትምህርቲ ማዕረ ማዕረ እቲ ሞያዊ ትምህርቲ ምሸት ምሸት ኣብ ሓንቲ ሰሙን እንዳተምሃሩ ንማትሪክ ተዳልዮም፣ እቲ ቤሩፍስ ማቱራ ዝበሃል እዩ፣ ናይ ሞያዊ ትምህርቲ ማቱራ ዝበሃል እዩ። እንተሓሊፎም ሽዑ ናብዚአን ክመፁ ይኽእሉ እዮም። እዘን ሆክሹለ እዚአን ይሳተፉ። እንታይ ማለት ሕጂ እቲ ስርዓተ ትምህርቲ ናይ ስዊስ ዕፁው ኣይኮነን። ወደይ ከምዚ ኮይኑ ከምዚ ኮይኑ ኢልካ ኣይትሰከፎን ኢኻ። ዕድመን ጥዕናን እንድሕር ሂቦስ እኳ ደኣ ብኩሉ መለክዒታት ብሞያን ብኣካዳምን እንዳተሃንፀ መፅዩ ናብቲ ላዕለዋይ ደረጃ ይመፅእ ማለት እዩ። ኣብዚኣ ከዓ ኣለዉ ገሊኦም ካብታ መባእታ ኣብያተ ትምህርቲ ሻድሻይ ክፍሊ ምስ ወድኡ ቀጥታ ናብ ሃይ ስኩል ዝመፁ። እዚኦም እቶም ኣዝዮም ጊፍትድ ዝኾኑ ወይ ከዓ ኣዝዮም ንፉዓት ተምሃሮ እዮም። ሕጂ ሓንቲ ዓመት ወይ ክልተ ዓመት ናይ ትምህርቲ ግዜ ኣሕፂሮም ናብ ዩኒቨርሲቲ ይመፁ ማለት እዩ። ሕጂ ውሑዳት ኢኻ ከምዚ ትረክብ፣ መብዛሕትኦም ግን ኣብዚ ይመፁ። እቲ ዝበዝሐ ወይ ከዓ መብዛሕትኡ ዕድል ዝረከብካ ኣብዚ ቢን ሲ ንመፅእ ማለት እዩ። ሕጂ እቶም ናብዚ ሃይ ስኩል ወይ ማትሪክ ዝገብሩ እዞም ኣብዚ ኤ ዘለውን እቶም ነዚ ማእከላይ ደረጃ ጥሒሶም ቀጥታ ናብ ሃይ ስኩል ዝመፁን ጥራሕ እዮም ናብ ዩኒቨርሲቲ ዝኸዱ። ሕጂ እታ ናይ ዙሪክ እንድሕር ርኢና እውን ልክዕ ከማያ መዋእለ ህፃናት ኣሎ፣ መባእታ ትምህርቲ ኣሎ፣ ካብ ቀዳማይ ክሳብ ሻድሻይ ወይ ከዓ ክሳብ ሓሙሻይ ከከም ካንቶን ይፈላለ ይኽእል እዩ። ካብቲ ማእከላይ ደረጃ፣ ካብዚ ማእከላይ ደረጃ ወይ ናብ ሞያዊ ትምህርቲ መፁ ወይ ከዓ ናብዛ ዓንተወይ ዝበልኩም እዛ ቴክኒካል ሃይ ስኩል ከምዚ ስነ ኪነት ሃይ ስኩል ከሎስ ሞያዊ ትምህርቲ ዝምህራኻ ወይ ድማ ናብቲ ማትሪክ ዝግበረሉ ሃይ ስኩል ወይ ከዓ ኣካዳሚ መፁ። ካብዚኦም ሽዑ ናብ ላዕለዋይ ደረጃ ትምህርቲ ዝመፁ። ካብ ላዕለዋይ ደረጃ ትምህርቲ ከዓ ኣብዛ ዓዲ እዚ ቫይተር ቢልዲንግ ዝበሃል ኣሎ ወይ ከዓ ፋርዘር ስታዲስ ናይ ሰሙን ድዩ ናይ ወርሒ ድዩ ናይ ፍርቂ ዓመት ድዩ ናይ ዓመት እንዳመላእካ ትኸይድ። ከምዚ ይመስል እቲ ስርዓተ ትምህርቲ። ሕጂ በዚ ዘገድሰና መብዛሕትኡ ናይ ኤርትራውያን ወለዲ እዘን ቅርፂ እዚአን ክንፈልጠን ጥራይ። ሓደ ቆልዓ 2 ዓመት መዋእለ ህፃናት ይመሃር፣ 6 ዓመት መባእታ ኣብያተ ደረጃ ይመሃር፣ ዳሕራይ ኣብቲ ሴኩንዳር ሹለ ወይ ከዓ ጁኒየር ይኣቱ። 3 ዓመት እዩ። እተን ደረጀን ABC ከከም ንጥፈታት ናይቲ ተምሃራይ። ኣዝዩ ንጡፍ ምስ ግዜ ዝኸይድ ንፉዕ ተኮይኑ ኣብ A ምደብ፣ ገለ ቁሩብ ሬቪዥን ንውስድ ግዜ ዝወስድ እንድሕር ኮይኑ ኣብ B፣ ገለ ናይ ቋንቋ ፀገም ወይ ናይ ሲስተም ናይቲ ዓዲ ዘይብሉ ወይ ከዓ ብነብሱ ህኩይ ተኮይኑ ድማ ኣብ C ይምደብ ማለት እዩ። ሕጂ ኣብ ካንቶን ሉዘርን ባዚስ ትፈላ ካብቲ ናይ 21 ለር ፕላን ዝብል ዝገበርዎ ማለት እዩ። ኣብዚ ከዓ እቶም መዋእለ ህፃናትን እቶም ዓበይትን ብሓንሳብ ይመሃሩ ክሳብ ቀዳማይ ካልኣይ ክፍሊ። ሓደ መዋእለ ህፃናት ሎም ዓመት ዝጀመረስ ምስቲ ቀዳማይ ክፍልን ምስቲ ካልኣይ ክፍልን ተሓዊሶም ዝተፈላለየ ዕድመ። ሕጂ እንታይ እዮም ዝገብሩ ዘለዉ? እቶም ንኣሽቱ ካብቶም ዓበይቲ ዕድመ እዮም ክመሃሩ፣ እቶም ዓበይቲ ከዓ ካብቶም ንኣሽቱ ክመሃሩ ኢሎም ዝገበርዎ እዮም። ኣብ ዓድና እዚ ሕጂ ብሲስተም ከይተሓስበ ኣብ ቤት ትምህርትታት በብዕድመ ስለ ዘይንምድቦም ገሊኦም ደቂ 6 ቀዳማይ ክፍሊ ጅምሩ፣ ገሊኦም ደቂ 9 ቀዳማይ ክፍሊ ጅምሩ፣ ዋላ ደቂ 13 እውን ኣለዉ፣ ኣብ ገጠር ዝፀንሑ ዕድል ዝሰኣኑ ዘይረኸቡ። ሕውስዋስ እዩ እቲ ዕድሜና። ኢንዳይረክትሊስ ነዚስ ነካይዶ ኢና ማለት እዩ። ኣብዚ ዓዲ ግን ቆልዓ ብዕድሚኡ ስለ ዝኣቱ ክንደይ ክፍሊ ኢኻ ኣይትብሎን ኢኻ፣ ክንደይ ዓመትካ ኢኻ ትብሎ። ሽዑ ኣበየናይ ትምድቦ ንፁር እዩ ማለት። ሕጂ እዛ ባዚስቱፈ ንብላ ካብ 3 ክሳብ 5 ዓመት ትውድእ ንብላ። እተን 2 ዓመት ግዴታ እየን እተን መዋእለ ህፃናት። እታ ቀዳማይን ካልኣይን ክፍሊ ናይ ኤሌመንታሪ ከዓ ተጠቓሊላ ከከም ካንቶን። ኣብዚ ክብሎ ዝደሊ ኩሎም ቆልዑን መንእሰያት ኣብ ህዝባውያን ኣብያተ ትምህርቲ ፕራይቬት ዝበሃል ብዙሕ የለን ኣብዚ ዓዲ። እንተሃልዩ እውን እቲ ደረጅኡ ካብቲ ናይ መንግስቲ ወይ ህዝባዊ ዝተሓተ እዩ። እቲ ዝበለፀ እቲ መንግስታዊ ኣብያተ ትምህርቲ ብነፃ ክመሃሩ ይኽእሉ። ኩሎም ኣብ ናይ ሞያን ስራሕን ህይወት ማዕረ ዕድላት ይረኽቡ። እዚ ትምህርቲ እዚ ብመሰረት ሕጊ ካብ 10 ክሳብ 11 ዓመት ይወስድ፣ ካብታ መዋእለ ህፃናት ክሳብ እታ ታሽዓይ ክፍሊ ዝውድኡላ ማለት እዩ። ከከም እቲ ኩነታቱ። ተሳታፍነት ኣብ ትምህርቲ ግዴታ ኮይኑ ኩሉ ናውቲ ትምህርቲ ብነፃ ይዕደል። ኩለን ኣብያተ ትምህርቲ ንጥቡቕ ምትሕብባር ወለዲ ዓብዪ ግደ ይህቦ። ወለዲ ኣብዚ ኣዝዩ ተሳታፍነት የገድስ ማለት እዩ። እዚኣ እታ ቅርፂ ከም ዘለታ ኮይና ቁሩብ ካብ ናይ ሃገርና ወይ ካብቲ ናህና ልምዲ ፍልይ ዝብል ግን ኣብዚ ዓዲ ዝወሃብ ካልእ ተወሳኺ ሰርቪስ ወይ ኣገልግሎታት ኣብ ቤት ትምህርቲ ኣሎ። እዚ ናይ ትምህርታዊ ኣገልግሎታት ኣሎ፣ ካልእ ተቐረባት ኣሎ፣ ፕላስ እዚ ፍሉይ ቤት ትምህርቲ ዝበሃል ኣሎ። ንሓደ ስንኩል ወይ ከዓ ናይ ምምሃር ፀገም፣ ናይ ምስማዕ ድዩ፣ ናይ ምርኣይ ድዩ፣ ወይ ቀልጢፍኩ ናይ ምርዳእ ፀገም ዘሎ ተምሃራይ ዋላ ኣብታ ክላሱ ኮላ ፍሉይ ክኢላ መምህር ተመዲቡሉ ይሰርሕ ምስኡ ማለት እዩ፣ ይሕግዞ። እንድሕር ብዙሕ ዘይጥዕም ኮይኑ ከዓ ናብ ካልእ ስፔሻል ስኩል ዝበሃል ንቁሩብ ፀገም ዘለዎም ተምሃሮ ይስደድ ማለት እዩ። እቲ ኩሉ ግዜ ክንርዳእ ዘለና ወለዲ ደቆም ንቤት ትምህርቲ ክሰዱ ሓላፍነት ኣሎ። ኩሉ ዕጥቆም ድዩ ናውቶም ኣማሊኦም። ወለዲ ንውላዶም ናብ ቤት ትምህርቲ ምኻድን እኹል ዕረፍቲ ክንክን ክህልዎን የረጋግፁ። ተማሂሩ ድዩ ተማሃረን፣ እንታይ ተማሂሩ እቲ ውላድካ ክትሓቶ ኣለካ። እንታይ ጉድለታት ኣጋጢምዎ ወይ እንታይ ኣብቲ ቤት ትምህርቲ እንታይ ውዒሉስ ክትፈልጥ ፅቡቕ እዩ። ብእዋኑ ነቲ ጉዳይ ክትኣልዮ እንድሕር ኮንካ፣ ናይ ውላድካ ፀገም ብእዋኑ ክትኣሊ እንድሕር ኮንካ ማለት እዩ። ከምዚ ናይ ዓድና እምነት ጌርኩም ትም ኢሎም እዮም ዝሰዱና ወለዲ። ሕጂ እምነት ገይሮም ንሕና ኢና ከምድላይና ንቐርፆም እቶም ተምሃሮ። ኣብዚ ከምኡ ይኮነ። ወለዲ፣ ቤት ትምህርትን ተምሃራይን ሰለስቲኦም ብሓንሳብ እዮም ዝዋስኡ። ሕጂ እታ እኹል ዕረፍቲ ክወሃቦ ኣሎ ንብሎ፣ እቲ ብእዋኑ ምድቃሱን ደይ ምድቃሱን። ምሳና ኮፍ ኢሉ ብሳሎን ደምስ እንድሕር ኮይኑ ኣብ ቤት ትምህርቲ ከይዱ ትኽስ እዩ ዝብል። እዚ ኩሉ ግዜ ኣብዚ ናይ ወለዲ ዘረባታት ዘጋጥመና ማለት እዩ። ወለዲ ምስ ምምሕዳር ቤት ትምህርትን ምስ ደቆምን ብሓንሳብ ክሰርሑ ክኽእሉ ኣለዎም። ሕጂ ናብቲ ኣገደስቲ ንጥፈታት ናይቲ ቤት ትምህርቲ ንምፃእ። ሰዓታት ትምህርቲ ካብ ሶኒ ክሳብ ዓርቢ ኮይኑ ኩሉ ግዜ ካብ ሰዓት 8 ክሳብ 11ን ፈረቓን እዩ። ድሕሪ ቀትሪ ከከም ፕላን ናይታ ቤት ትምህርቲ። እተን ቤት ትምህርቲ ምእኩላት ኣይኮነን፣ ነናተን ስሩዕ ኣለወን። ገሊአን ሶኒን ሰሉስን ናይ ምሸት ምህራ፣ ገሊአን ሓሙስን ዓርብን፣ ገሊአን ሓሙስን ሶኒን ይፈላለይ ማለት እዩ። ግን ናይ ንግሆ ኩሎም ይመሃሩ እዮም ክሳብ 11ን ፈረቓን፣ ፍርቂ ሰዓት ከዓ ናይ ዕረፍቲ ግዜ ኣላቶም። ኣብ ቤት ትምህርቲ ምስ ከዱ ሓፈሻዊ መገምገሚ መሕለፍን ኣለወን ዝኾነ ኣብያተ ትምህርቲ። ብፍላይ ንቐዳማይን ንኻልኣይን ክፍሊ ኣብ መብዛሕትኡ ካንቶናት ነጥቢ ኣይወሃቦም። እንታይ ደኣ ከማልእዎ ዝግብኦም ንጥፈታት ኣሎ። እዚ ተምሃራይ እንታይ የማልእ? ክልተ ገጽ ዝኸውን ዲተይልድ ኣሎ፣ ኣጋጢሙኩም ይኸውን ወይ ርኢኹሞ ትኾኑ። ብኸምኡ እዩ ዝግምገም። ኣብ ሳልሳይ ክፍሊ ምስ ኣተወ እቲ ነጥቢ ዝወሃቦ። እቲ ነጥቢ ከዓ ኣብቲ ሰርቲፊኬቱ ይምላእ። እቲ ብፅሑፍ ዝምላእ ድማ ከምዚ ኣማሊኡ ፍርቋ የማልአን ክንዲ ዝተሪፍዎ ኣሎ፣ ኣብ ዝቕፅል ከምዚ ክንሪኦ ኢና ዝብል ዳሕራይ ምናልባት ክመፆ ክእል እየ፣ ብኸምኡ ይግምገም። ዓመታዊ ግምገማ ዝርብርብ ምስ ወለድን ተምሃራይን ቤት ትምህርቲ ይካየድ። እዚኣ እታ ቬሪ ኢምፖርታንት። እቲ ተምሃራይ እቲ መምህር ኣይኮነን ዘሕልፎ፣ ምሳኻ ኮይኑ ምስ ወለዲ፣ እቲ ተምሃራይ ባዕሉ፣ እቶም ቤት ትምህርቲ ብሓንሳብ ኮይኖም እዮም ዝግምግሙ። እተን ዝግምግምወን ከዓ ሓደ እቲ ሳብጀክት፣ እንደገና ንነብሱ እቲ ተምሃራይ፣ ፕላስ ምስ ቤት ትምህርቱን ደቂ ክላሱን ዘሎ ኮምፒተንስ ይግምግም ማለት እዩ። ሶሻል ኮምፒተንስ ንብሎ ማለት እዩ። ነዚአን ከዓ ኣርባዕተ መገምገሚ ነጥብታት ኣለወን። ብምሉእ ኣማሊኡ ኢሎም። እታ ሶሻል ኮምፔተንስ መምህር ሰሎሞን ተወዳዳርነት ማለት እዩ። ሓቀይ? ወይ ኖ፣ ከዓ ሶሻል ኮምፒተንስ ክንብል ከለና ርክባት ማለት እዩ። ምስ ደቂ ክላስካ መጀመርያ፣ ምስ ደቂ ክላስካ ዘለካ ርክብ ሓደ፣ ኣብቲ ዕረፍቲ ክትወፅእ ከለካ ምስ ደቂ ቤት ትምህርትኻ፣ ምስ መምህራንካ፣ እንደገና ከምዚ ነቐፌታ ክወሃቦም ከሎ፣ ገለ ገለ ጌጋ ክገብሩ ከለዉ ከዓ ብፅቡቅ ዝቕበሎ ድዩ ዋላ ዝሓርቕ? ናቱ ናይቲ ተምሃራይ ኣለክምሽ ምስ እቲ ኮሚኒኬሽን ዝገብሮ ማለት እዩ። ያ። ጅስ ነቶም ተምሃሮ ከኽብሮም ኣሎ፣ ክፀርፎም የብሉን። እንድሕር ተፀሪፉ ከዓ ብግቡእ ክኣልዮ ኣለዎ ማለት እዩ። ንመምህራን እንዳ ከይዱ ክነግር ኣለዎ እምበር ብኢዱ ወስ ክብል የብሉን። እታ ወስ ምባል ኣብዚ ዓዲ ቁሩብ ፀገም ስለ ዘይኮነ፣ ወይ ተፀሪፎምካ ክትፀርፍ የብልካን፣ ከም ዝገብረኑ ኢልካ ክትሕብር ኣለካ ማለት። ሕጂ ከመይ ይኣልዮ ነብሱ? ብፅቡቅ ብደቂቐን ዝፈልጦም ይከታተሎምን ምስኦም ስለ ዝውዕላ። ሕጂ እቲ ሶሻል ኮምፒተንስ ዝበሃል ንሱ እዩ። ሕጂ መማልኢ ነጥብታት ኣሎ ኣብ ኣርባዕተ እየን። ሓደ ብምሉእ ኣማሊእዎ፣ ገለ ክፋሉ ኣማሊእዎ ወይ መብዛሕትኡ ኣማሊእዎ፣ ገለ ክፋሉ ኣማሊእዎ፣ እንደገና ኣየማልአን፣ ቶታሊ የብሉን ከዓ ኢሉ ዝግምገም ኣሎ። ግን ይሰርሑሉ እዮም፣ ከምፅዎ ናብኡ ክፍትኑ እዮም። ንሕና ከዓ ኣብቲ ናይ ወለድን ናይ መምህራንን ዝርርብ ብግቡእ እቲ ነጥብታት መዝጊብና ክንከይድ ኣለና። ድሓር ውላድና ኣብ ገዛና ባዕልና ንሕግዞ። እንታይ ኢና ክንምዝግብ ዘለና? እቲ ብቤት ትምህርቲ ዝወሃበና፣ ንኣብነት ሲ፣ ኣብዚ ሕጂ ንኣብነት ኣብዚ ሰልብስት ኮምፒተንስ ንብሎ፣ እቲ ተምሃራይ ብልጭታቱን ድኽመታቱን ይፈልጥ ዶ ኣይፈልጥን? ኣፅፊፉ ይሰርሕ ዶ ኣይሰርሕን? ናይ ምፅሓፍ ፀገም ኣለዎ ድዩ? እዚታት ገለ እንድሕር እቲ ቤት ትምህርቲ ነጊርካ፣ ባዕልኻ መዝጊብካ ከድካ ነቲ ውላድካ ክትሕግዞ ክትክእል ኣለካ። ሕጂ ስጋብ ዝፅውዑና ዲና ክንፅበ ዘለና ወይስ ባዕልና እውን ኣብ መንጎ ክንሓትት ንኽእል ኢና? ኣብ መንጎ ከድካ ክትርኢ ትኽእል፣ ትሓትት ትኽእል፣ ይፍቀድ እዩ። ኣብታ ንሶም ዝፅውዑኻ መዓልቲ ግን ምጥንቃቕ ተድልያ። ማለት ሲ፣ ሕራይ እወ ገለ ኢልካ ክትከይድ የብልካ። እቲ ዝበሃለካ ብግቡእ ፈሊጥካ ውላድካ ክትሕግዝ ኣለካ። ምክንያቱ it's a point፣ ኣገዳሲ እዩ ማለት እዩ። ንሳቶም ምስኦም ስለ ዝውዕሉ ብግቡእ እዮም ዝፈልጥዎም። ዋላ ናብቲ ቤት ትምህርቲ ነቲ ወላዲ ክፅውዑ ከለዉ፣ እቲ ተምሃራይ ኣብቲ ገዝኡ እንታይ ዓይነት ንጥፈታት ይገብር ኣፀቢቖም ብደቂቕ እዮም ዝፈልጥዎ። ማለት ዳይሬክት ይሓትዎም እዮም። እንዳተፃወቱ ኣብ ገዛኻ እንታይ ትሰርሕ፣ ኣቦኻ እንታይ ይሕግዘካ፣ ኣዴኻ እንታይ ትገብረልካ፣ ኤቭሪቲንግ እዮም ዝሓትዎም። ሕጂ እቲ ተምሃራይ ከዓ ይሕሱን እዩ፣ እታ ዝገብራ ኣብታ ገዝኡ ክነግሮም እዩ። ሕጂ ሓፈሻዊ ስእሊ ናይቲ ንጥፈታት ኣብ ገዝኡ እቶም መምህራን ወይ እቲ ቤት ትምህርቲ ኣለዎ። ተምሃራይ ኢልና ኢሉ ግን ኣይነግረካን ኣይዛረበካን እዩ። እንታይ ደኣ ኣብ ቤት ትምህርትና ከምዚ ከመይ ይመስል ኣብ ገዛኹም እስከ ንገረና ብሉኻ ሽዑ ትገምጢሎም። ንስኻ ሽዑ እቲ ትዛረቦ ክትፈልጦ ኣለካ። እቲ ሓቂ ኣብቲ ገዛ ዝገብሮ ንጥፈታት ከዓ ከም እወ ኣብ ገዛ እውን ዕጥይጢ የብዝሕ እዩ፣ ሆምወርክ ምስራሕ ኣይፈቱን እዩ፣ ኮፍ በል ተበልኮ ኣይሰምዓንን እዩ፣ ገለመታት ትብሎ። ክትሕገዝ እንድሕር ኮንካ ምስቶም መምህራን ኮሚኒኬት ክትገብር ኣለካ ማለት እዩ። ሕጂ ንውላድና ከምዚ ክንሽፍነሉ ኢልና ሲ ጌጋ ሓበሬታ ክንህብ የብልናን ማለት እዩ። ክትህብ የብልካን። እወ። እቶም ሕጂ ከም ዝብለኪ እዩ፣ እንዳዕለሉ እታ ዝገብራ ንጥፈታት ኦልሬዲ ፈሊጦሞ ኣሎ። ኤቭሪቲንግ እንዳፃወቱ ድዮም፣ ቫልዲ እንዳኸዱ ድዮም፣ እንዳሓንበሱ ድዮም፣ ኣብቲ ዕረፍቲ ድዩ፣ ኣብቲ ገለ እንታይ ትሰርሕ ገለምታት እቲ ሓፈሻዊ ስእሊ ኣለዎም። ኣዝዮም ክኢላታት እዮም፣ ምሁራት እዮም፣ ይፈልጡ እዮም እቲ ካራክተር። ቆልዓ ስለ ዝበሎም ግን ከምዚ ኢልና ከምዚ ዝገብር ኣይብሉኻን እዮም፣ ብሕጊ የፍቅደሎም እዩ። ግን እቲ ስእሊ ኣለዎም ንሶም። ንስኻ ድማ እቲ ንጥፈታት ዝገብሮ ብግቡእ እቲ ነገር። ሕጂ ንኣብነት ንምፅናዕ ዝኣበየካ እንድሕር ኮይኑስ ሓገዝ እንድሕር ደሊኻ ትዘራረብ ምሶም እንታይ ክትገብር ኣለካ። እቲ ንሶም ኣብዚ ከዓ ሕጂ ንኣብነት ኣይምልስን እዩ። ሓንሳብ ንፀጋም ሕሹኽሹኽ ይብል፣ ሓንሳብ ንየማን ሕሹኽሹኽ ይብል። ኮንሰንትሬሽን የብሉን። ገለምታት እንድሕር ዝብሉኻ ኮይኖም ንስኻ ውላድካ ኮንሰንትሬት ንክገብር ኣብ ገዛ ቀፃሊ ክትነግሮ ኣለካ። እሱ ከዓ ምናልባት ሓደ ሓደ ግዜ ፅግመኒ ኣነ ካብ ምንታይ መብዛሕቶም እቶም ናይ ኤርትራውያን ከምኡ እንዲ ዝመፀካ እቲ ሪፖርት ወይ ትሪኦ። ንሕና እውን ፀገም ኣለና። ኮፍ ኣቢልና ውላድና ኣብ ቅድሜና እቲ ዝበሃል ኣይንብሎን ኢና። ወይ እንዳፀሓፍና ወይ ቴሌፎን እንዳደወልና ወይ እንዳበለ ኪስካ ከም ዝግበር ኪስካ ከም ስራሕ ገለ ኢና ንብሎ። ሕጂ እቲ ኣብቲ ቤት ትምህርቲ ከዓ ነታ መምህር ሲርየስ ኮይና ክትነግሮ ከላ ከምቲ ናይ ኣዲ ወይ ከምቲ ናይ ኣቦ እዩ ዝሪኦ። ብዙሕ ኣይፈርህን እዩ። ኣብኡ ግን ሲርየስ ነን፣ ዓውዓው ከዓ ይብላን እየን ከምዚ ናህና። ቀስ ኢለን ክዛረባ ከለዋ ናይ ብሓቂ እየን ዝዛረብኦ ንሰን። ኩላህና እውን ኣብዚ መዓልታዊ ንጥፈታትና ንሪኦ ኢና። ኢድካ እንዳነፀካ ከይድ ገለምታት እንዳበልካ ይዝረብ። ሕጂ እቲ ኣብቲ ገዛ ሓይሊ ዘለዎ ዘረባ ለሚዱ ኣብቲ ቤት ትምህርቲ ቁሩብ ፍኹስ ዝበለ ዘረባ የደናግሮ እዩ ነቲ ተምሃራይ። ሕጂ ምስቲ ቤት ትምህርቲ ክንመስል ኣለና ኩሉ እቲ ንጥፈታትና። ሓንቲ ኣብነት ክነግረኩም ኣብዚ፣ ቆልዑ እዚ ናይ መፃወቲ ናይ ገዛ ሓፋሕ ብትን ኣቢሎሞ ታደ መፂኣ መሊሳ ኣብ ቦትኡ ትሰርዓሉ። በዓሉ ይገብሮን እዚኣ ኣብ ዘቐምጣ እዚኣ ኣብ ዘቐምጣ ኣይንብሎም ኢና። እዞም ጸዓዱ ከምኡ እዮም ዝብሎም። ኣብ ቤት ትምህርቲ ምስ ጀመረ እቲ ናውቲ ትምህርቲ ካብቲ ሳንዱቕ ድዩ ገለ ምስ ኣውፅዎ ኣብቲ ጣውላ ምስ ኣምፅዎ እቲ ኣፍሮይመን ምስ በልኦም እቶም ናህና ገዲፎም እዮም ንደገ ዝኸዱ። እቶም ካልኦት በቦተን ይወስድዎ። ሕጂ ንዓብ ዝግበሮ እንድሕር ኢለንኦም ኣይሰምዕዎን ኣይለመድዎን ኣብ ገዛ። ሽዑ ኣብ ካልእ ጭንቂ እትዎም ንበል እንታይ ጸገም ኣጋጢመኩም ክትወፁ ከለኹም ካብ ዓድኹም ማይ ዶ ጸሚእኹም ነርኩም፣ ለይቲ ድዩ ነይሩ፣ ሰንቢድኩም ዶ ነርኩም፣ ኣብ ካልእ ኣትየን ነቲ ወላዲ የናውፅኦም። ወላ ድሕሪ ይትረፍ ግን እታ መምህር ኣይተልዕሎን እያ፣ ግድን ባዕሉ ክገብራ ኣለዎ። ሓቀይ? ኣይ እምቢ ይብላ ኣይሰምዓን እዩ እምበር ተርእዮ እያ እዚ ዝግበሮ ገለምታ ትብሎ። ግን ብዙሕ ግዜ ስለ ዘይለመዶ ኣይገብሮን እዩ። ምክንያቱ ኣብ ገዝኡ ኣዲኡ ኣትኮም ትገብረሉ ወይ ኣቦኡ እዩ ትገብረሉ። ሕጂ ንሕና ምስ ኣውፅዎ እዚ ሓምሰ በልዎ ዋላ እቲ ንብረት ኣብ ቦትኡ ክኣቱ ከም ዘሎ ባዕሉ ከእትዎ ከም ዘሎ ብኢዱ ክነላምዶ፣ እዚ ኣብ ዝግበራ፣ እዚ ኣብ ዝግበራ፣ እዚ ኣብ ዝግበራ ክንብሎ ኣለና። ስለዚ እዚ እውን ሓደ ካብቲ መምዘኒታት ክኸውን እዩ ድሓር ማለት እዩ። እወ የምዝነካ። እንታይ ጸገም ኢሎም ንወለዲ እውን ይጽውዕዎም እዮም። ተዛሪብናዮስ ኣይሰምዓናን ዘሎ፣ ከምዚ ኣይገብርን ዘሎ። ሕጂ መብዛሕተን ኣዴታት እንታይ እየን ዝብላ? እስኪ በጃኻ ንገራ ቆልዓ እኳ እዩ ገለ የብላኻ። ሕጂ ከመይ ገይረ እየ ነታ መምህር ቆልዓ ምዃኑ ትፈልጦ ኣላ። ከምኡ ዓይነት ተማሂራ ዋላ እዚ ኩሉ ዓይነት ዲቨሎፕመንታል ሳይኮሎጂ ተማሂራ እያ መፅያ። ሓደ ቆልዓ ኣብ ክንደይ ዓመቱ እንታይ ይመልኽ እንታይ ይኽእል ከዓ ትፈልጦ እያ። ናይ ስዊስ ከዓ እቲ ዝበለፀ እቲ ስርዓተ ትምህርቶም ደስ ዝብለኒ ገና ካብታ መጀመርያ መዓልቲ ናብታ መዋእለ ህፃናት ዝመፀ ኢንዲፐንደንት ክኸውን እዮም ዝሰርሕዎ። ንሕና ወዲ 9 ዓመት ኮይኑ ጫማ ባዕልና ንመልሰሎም፣ ካልሲ ባዕልና ንመልሰሎም። እቲ ምስ በለፍታ ቤት ትምህርቲ ጫማ ከተውፅኣሉ ድኒ እንተኢላ ታደ ኖ ግደፍ እየን ድብላ ባዕሉ የውፅኦም። The first day ድሕር ኣብያቶ ሓግዝ እዮም ባዕሉ መልሶ ባዕሉ ገብሮ ቀስ እንዳበላ ማለት እዩ። ኢንዲፐንደንት ገብሮ ባዕሉ ክገብር ከም ዝኽእል። ሕጂ ሕና እውን ኣብ ገዛ ክዳን ሓፂብና ክንዓፅፍ ከለና ክነስርሖም ክንክእል ኣለና። ገለ ነገር ዝግበር እዚኣ ኣብ ዝግበራ፣ እዚኣ ከም ዝግበራ፣ እዚኣ ከም ዝስራሕ ክሳብታ ክላስ ተምፅኦ እንድሕር ነይራ ታደ ኣብቲ ዝቕፅል መዓልቲ ኣብቲ ካንሸሎ ኣብኡ ግደፍ የብላ። ካብኣ ከዓ ናብታ ክላስ ንክመፅእ ባዕሉ ፅንሕ ኢለን ኣብቲ ፅርግያ ግደፍ የብላ። ሕጂ which means እቲ መንገዲ ባዕሉ ኢንዲፐንደንት ኮይኑ ከም ዝመፅእ ማለት እዩ። ንሕና ግን ቆልዓ እዩ እንዳበልና ኩሉ ነገር ነባላሽዎም ኢና። ሕጂ እዚ ምስቲ ቤት ትምህርቲ ኣይሰማማዕን እዩ ዝካይዳ እዚ። ቤት ትምህርቲ ከድና እቲ ንጥፈታት ናይቶም ተምሃሮ ብግቡእ ክንሪኦ ክንክእል ኣለና። እቲ ቤት ትምህርቲ ዝገብሮ ንጥፈታት እንተወሓደ ኣብ ገዛና ከዓ ክነተግብሮ ኣለና። ምክንያቱ ክልተ ካልቸር እዮም ዝመሃሩ ዘለዉ እቶም ተምሃሮ እንተዘይኮይኑ። ኣብ ገዛና ካልእ፣ ኣብቲ ቤት ትምህርቲ ካልእ። ሕጂ ቁሩብ እንታይ ይኾኖም ኮንፊውዝድ ይገብሮም ማለት እዩ። እቲ ዝግምገምሉ ተምሃራይ ክቕፅል እንድሕር ኮይነ ሕቶ ተዘይብልኩም፣ ንምሕለፍን መትረፍን ኮይኑ ነቲ ተምሃራይ ከዓ ርእሰ ተኣማንነት ንኸማዕብልን ሓላፍነት ንኽሰክምን ዝሕግዞ ኣገማግማ እዩ ማለት እዩ። ጃስት ድሕር ነፊዑ ሓላፍነት እንዳተሰምዖ ወይ ርእሰ ተኣማንነት እንዳጥረየ እቲ ትምህርቲ ይስጉም። ነጥቢ ዝወሃቦም ኣብ ሳልሳይ ክፍሊ ንኩሉ ዓይነት ትምህርቲ ከከምታ ዝሰርሕዋ ፈተና ስለ ዝወስዱ ተወሳኺ ናይ ሃይማኖትን ናይ ሞራል ትምህርትን ይወሃቦ እዩ። ንሱ ግን ነጥቢ ኣይብዎን እዮም፣ ጥራሕ ተሳቲፉ ዝብል እዮም ዝገብርሉ ኣብቲ ሰርቲፊኬቱ። ኣዋህባ ነጥቢ ካብ 6 ክሳብ 1 እዩ። ኣባና ከዓ ካብ 0 ክሳብ 100 እዩ ማለት እዩ። ሕጂ 6 እንድሕር ኮይኑ ኣዝዩ ንኡድ፣ 1 እንድሕር ወሲዱ ከዓ ደኺሙ ኣሎ ማለት እዩ። ኩሉ ግዜ እዚ ገምጋም ዝርርብ ክፋል ናይዚ ንጥፈታት እዩ፣ እቲ ናይቲ ቤት ትምህርቲ ማለት እዩ። ኣብ ግዜ ዝርርብ ከዓ መምህር፣ ወላዲ፣ ወለዲ ኣቦን ኣደን ተምሃራይን ይሳተፉ። እዚአን ኣብኡ ከለዋ ብዶች ኣምፅአን እተን መገምገሚ እተን ዓንተወይ ዝበልኩ ንቀዳማይን ካልኣይን ክፍሊ ዝግምገሙለን ማለት እዩ። ሰሌ፣ ቅድሚ ንእሽተይ ዶ ከቋርፀካ? መርሓባ፣ ሓራይ። ሓንቲ ኣብታ፣ ያ፣ ኣብዚኣ ከከም ካንቶኑ ካብ ካልኣይ ወይ ከዓ ካብ ሳልሳይ ይጅምር ኢልካ እቲ ምትሓዝ ነጥቢ ማለት እዩ። እዚኣስ እንታይ ክብል ደልየ መሲልካ? ኣባና ሕጂ ካብ ካልኣይ ይጅምር። ኣቤት። ቪድዮ ሪከርድ ክኸውን ስለ ዘሎስ ቪድዮ ተትኸፍቶ ፅቡቅ ነይሩ። ሕጂ ኣነ ካንቶን ኣርጋው እንድየ ዘለኹ። ኣብ ካንቶን ኣርጋው ካብ ካልኣይ ክፍሊ ጀሚሩ እቲ ነጥቢ ይተሓዝ ማለት እዩ። ሕጂ ኣብዚ ሲ እንታይ ዝብል ኣለኒ ኣነ ትኽክል ተረዲኤ ዘይተረዳእኩን፣ ነቲ ድሒሩ ዝመፅእ ናትና ለቨል ንምፍላጥ ሲ ካብ ካልኣይ ክፍሊ ዝጀመርናዮ ነጥቢ ወይ ከዓ እዚ ኣብ ኤርትራ ኮሙላቲቭ ንብሎ ነበርና ወይ ከዓ ውህሉል ነጥቢ ፅልዋ ኣለዎ ድዩስ ዋላ እቲ መጨረሻ ዘምፃእካዮ ጥራሕ እዩ ዝሕሰብ? ከመይ እዩ? ናብቲ ፋኾክሹለ ክትከይድ ከለካ ወይ ናብቲ ቤሩፍሹለ ወይ ናብ ዩኒቨርሲቲ ክትኣቱ ከለካ ሲ ከመይ ኣብዚኣ ዝያዳ ተኣሽሙ? ማሲ ኣብ ታሕቲ ከሎ እቲ ቆልዓ ገና ከሎ ካልኣይ ሳልሳይ ከሎ ፅቡቅ ጌርካ እንተ ደኣ ተዘይተኸታቲልካዮ ኣብ መጨረሻ ምስ ነፍዐ እውን እቲ ናይ ካልኣይ ሳልሳይ ነጥቡ ኣፌክት ስለ ዝገብሮ ሲ ኣብዚኣ ከመይ እያ? ነጥቢ እንድሕር ተዋሂቡስ ናብቲ መእተዊ ናብቲ ሞያዊ ትምህርቲ ድዩ? ናብ ሞያዊ ትምህርቲ ይኹን ናብ ዩኒቨርሲቲ። ኩለን እየን ናብ ሓንቲ እንታይ እያ ትበሃል? ሶሪ፣ ኣብ ሓንቲ ባይንደር ተታሒዘን እየን ዝኸዳ። እቲ ነጥብኻ ማለት እዩ። ሕጂ ኖርማል እዩ። ኣብቲ መጀመርያ ክፋል ናይ ትምህርቲ ዓመታት ትሕት ዝበለ እንዳመፀ ግን እቲ ምዕባለ እንዳረኣይዎ እዮም ዝኸዱ። ዋላ ነቶም ካብ ዓዲ ዝመፁ ተምሃሮ እኮ ን3 ዓመት ዋላ ኣብ ሓሙሻይ፣ ኣብ ሻዱሻይ፣ ዋላ ኣብ ሸውዓይ፣ ዋላ ኣብ ሻሙናይ ነጥቢ ኣይገብሩሎም እዮም። እንታይ ደኣ እቲ ዝገበርዎ ንጥፈታት ብፅሑፍ የስፍርዎ ማለት እዩ። ሕጂ ኣብቲ ዝኸድሉ ሞያዊ ትምህርቲ እቲ መምህር ይርኦ እዩ፣ እቶም ከእትዎም ዘልዩ ማለት እዩ። እቲ ፅሑፍ እንታይ ንጥፈታት ገይሩ፣ እንታይ ተማሂሩ፣ እቲ ባክግራውንድ ናቱ ከዓ ንሱ እዩ። ምናልባት ኣብቲ ናይ ላዕለዋይ ደረጃ ትምህርቲ ናይ ዩኒቨርሲቲ ክንብል እንድሕር ኮይንና እቲ ማትሪክ ስለ ዝውስኖ በቲ ማትሪክ ትኣቱ ማለት እዩ። ናብቲ ፋክሆክሹለ ንክትከይድ ግን እቲ ቤሩፍስማቱራ ኢኻ ትገብር። እቲ ናይ 1 ዓመት መዳለው ተዋሂብካ ብኡ መሰረት እታ ቤሩፍስማቱራ ጌርካ ናብቲ ፋክሆክሹለ ብዙሕ ኣይፀልወካን ማለት እዩ። ክፀልወካ ዝኽእል እዚ ነጥብታት ናብቲ ሞያዊ ትምህርቲ ንክትኣቱ ከለኻ ማለት እዩ። ሕጂ ዝደለኻዮ ዓይነት ሞያዊ ትምህርቲ ንክትመርፅ ቁሩብ ይፀልወካ እዩ እንድሕር ትሕት ዝበለ ነጥቢ ሃሊካ። ሕጂ ብፍላይ ነዞም ኣብዚ ዝውለዱ ደቅና ወይ ኣብዚ ቀዳማይ ክፍሊ ድዩ መዋእለ ህፃናት ዝጅምሩ እዩ ደሰክፈካ። ከም ሰቦም እንዳጀመሩ ከሎ ከምቲ ዝድለ ንጥፈታት ክጎድሎም ከሎ ማለት እዩ። ሕጂ መብዛሕትኡ እቲ ስንፈት ካብ ገዛ ይብሎ ማለት እዩ። ከምቲ ልምዲ ብልናን ፑሽ ንክንገብር፣ ልምዲ ብልናን ቁሩብ ዕትብ ኢልና ደቅና ክንከታተል ጥራሕ ይኸይድ ኣሎ ንብል ኣለና ማለት እዩ። እቲ ካብ ካልእ እኳ ቁሩብ ሳልሳይ ክፍሊ ድዩ ራብዓይ ክፍሊ ሓምሻይ ክፍሊ ዝመፀ ቁሩብ ክዳናጎ ክእል ከምቲ ድላይ ኣይኮነሉን። እቲ ኣብዚ መዋእለ ህፃናት ዝጅምር ኣብ ዝተወልደ ቆልዓ ግን ኮምፒት ንክገብር ወለዲ ብግቡእ ክንሳተፍ ክንክእል ኣለና ማለት እዩ። እቲ ጉድለታቱ እንዳፈለጥና ክንሕግዞ ኣለና። ሰዓታት ትምህርቱ፣ ሰዓታት ድቃሱ፣ መፅናዕቱ፣ ናቱ ሆቢ፣ ድሌታቱ ኩሉ እዚ ፈሊጥና ሙሉእ ግዜ ክንህቦ ኣለና። ቀሊል ኣይኮነን። ኣብ ቤት ትምህርቲ እንታይ ሆቢ ኣለዎ ውላድካ ኢሎሞም ክምልሱ ዘይክእሉ ወለዲ ኣለዎም። ዋላ እቲ ተምሃራይ እውን ኣይምልሶን እዩ እቲ ቆልዓ ማለት እዩ። ሕጂ ናብዚ ክንሕግዝ ክንክእል ኣለና። ዘይንፈልጥ ተኾይንና ሰብ ክንሓትት፣ መሓዛ ድዩ ጎረቤት ኣለካ ገለ። ምክንያቱ ተምሃራይ ኣብ ቤት ትምህርቲ ዝኸይድ ሓደ ክእለት ፍልጠት ንክመልኽ እዩ። ፕላስ ንዑ ዘይረኣዮ ሆቢ ወይ ከዓ ንዑ ዘይርዮ ዓይነት ስኪል ከዓ ይመሃር እዩ። ንዐን ክነለሊ ክንክእል ኣለና። መሊሰልካ ዶ ኾን ትሓትኻ ዋላ? እወ፣ ዳርጋ። ግን ኣነ እንታይ ክብል ደልየ መሲልካ፣ ገለገለ ሰባት ሕጂ ከም ኣነ ካብ ዝረኸብክዎም ማለት እዩ፣ ብዛዕባ ዝኾነ ነገር ትዘራረብ እሞ፣ ሕጂ ኣብ ካልኣይ ክፍሊ፣ ኣብ ቀዳማይ ክፍሊ እቲ ቆልዓ ድኹም ይኸውን። ደሓን ከርክበሉ እዩ፣ ኣብቲ ራብዓይ ሓሙሻይ ምስ በፅሐ ፅቡቅ ክመፅእ እዩ፣ ክርድኦ እዩ ገለ ድብል። ሕጂ ኣነ ግን እንታይ ዝብል ርድኢት ኣለኒ፣ ኣብታ ካልኣይ ዘምፀኻያ ነጥቢ፣ ነታ ራብዓይ ሓሙሻይ ስጋብ ሻዱሻይ ዘሎ ነጥቢ እውን ትውክለካ እያ ዝብል ኣተሓሳስባ ኣይደለን እሞ፣ ኣብኣ ቁሩብ ንፅርቲ ይኮነትለይ። ምክንያቱ እዚ ውሉል ነጥቢ እንዳኾነ እዩ ዝኸይድ መስለኒ ናይዚ ዓዲ። ከምዚ ናትና GPA ተባሂሉ፣ ኮሙላቲቭ GPA ተባሂሉ ምሽ ኣብ ዩኒቨርሲቲ ወይ ኣብ ደረጃ ተዋሂቡ እዩ ዝወሃብ ነይሩ። ሕጂ እቲ መጨረሻ ነጥብኻ ሲ በታ ናይ መጨረሻ ግሬድ፣ በታ ናይ መጨረሻ ክፍሊ ዘለኻያ ዘይኮነሲ ካብታ ካልኣይ ወይ ከዓ ካብታ ሳልሳይ ትጅምር ነጥቢ እናተተሓዘትልካ ትኸይድ እያ። ስለዚስ ዋላ ኣብታ ካልኣይ ዘምፅዋ ነጥቢ እውን ዝያዳ ፅልዋ ኣለዋ ናብቲ ናይ 2 ዓመት ድዩ ናይ 3 ዓመት ወይ ናብቲ ጂምናዝዮም ንብሎ ዘለና ንክኣቱ ሲ ፅልዋ ኣለዋ። ናይ ብሓቂ ፅልዋ ኣለዎ እምበረ። እሱ እኳ እቲ ዓመት ዓመት ዝርርብ ዝገብሩ ምስ ወለዲ እኮ ንሶም እዮም። ገና ካልኣይ ክፍሊ ከሎስ ዋላ ኣብቲ ማእከላይ ደረጃ ንብሎ እቲ ዓንቶይ ምድባት ኣለዋ። ኣብ A ድዩ ኣብ B ድዩ ኣብ C ንክምደብ እቶም መምህራን እንዳለለይዎ እዮም ዝመፁ ዘሎ። ንዓኻ ድማ ይነግሩኻ እዮም ዘሎ። እንታይ ድኽመት፣ ኣብ ቋንቋ ድዩ ድኽመት ዘሎ፣ ኣብ ቁፅሪ ድዩ ወይ ከዓ እዚ ሓፈሻዊ ሳይንስ ዝብልዎ ንሳቶም ድዩ ድኽመት ዘሎ እንዳነገሩኻ እዮም ዝመፁ ዘሎ። ሕጂ ኣብ ከምዚ እቲ ድኽመቱ ብኸመይ ኣለልዩ ይነፍዕ ናትካ ፃዕሪ እዩ። ሽዑ ሳልሳይ ራብዓይ ሓሙሻይ እንድሕር በፂሑ ኦረዲ ወሲኖም ኣለዉ ንሶም። ምክንያቱ ኣብታ ሸውዓይ ክፍሊ ኣብቲ ማእከላይ ደረጃ ከይዲ ኣብቲ ናይ ሞያዊ ከማን ኣብ C እዩ ዝምደብ ወይ ኣብ B ኣይኮነን፣ ምስቶም ንፉዓት ኣይኮነን ይብሉኻ እዮም። ኣብኡ እዩ ሕጂ እቲ መብዛሕትኡ ወለዲ ኤርትራውያን ዝሓርቁ ማለት እዩ። ግን ካልኣይ ክፍሊ ከሎ ቀዳማይ ክፍሊ ከሎ እንዳነገሩኻ ክኸዱ ከሎ ኢንተርፊር ክትገብር ኣለካ ወይ ሓገዝ ክትገብረሉ ኣለካ ወይ ሓገዝ ንክግበሩ ክትሓትት ኣለካ። ኣብ ከምኡ ሕጂ ብዙሓት ስሪላንካውያን ዝፈልጥ ኣነ ብኸመይ እዮም ደቅኹም ንፉዓት ገለ ኢልካ እንድሕር ኣዕሊልካዮም እታ ጉድለት ምስ ነገሩና እቲ ናክሂልፈ ዝበሃል እቲ ሜክ ኣፕ ክላስ እዮም ዝሰድዎም። ሓደ እቲ ኮሚኒቲ ናቶም ከዓ ደሓን እዩ፣ ናይ ምትሕጋዝ ባህሪ ኣለዎም፣ ናታቶም ሓገዝቲ መምህራን ኣለዎም። ፕላስ ኣብ ናይ ፕራይቬት ዝኽፈል ከፊሎም ይሰድዎም። ሕጂ ንኸምኡ ከይፅግመካ ብዝሓደሸ ዕድል እቲ ኤርትራዊ ወለዲ መፂኡ ኣሎ ገሊስ ዘይተማሃረ የለን፣ ሃይስኩል ጁኒየር ዘይበፅሐ የለን። ኣብቲ መባእታ ዝኾነስ ቁሩብ ክትሕግዞ ትኽእል ኢኻ፣ ኣትሊስት ቁፅርስ ትሕግዞ ኢኻ። እንታይ ደኣ እታ ኮፍ ምባል እታ ምስኡ ምስራሕ ኣይንገብራን ኢና። ዋላ ሓንቲ ሕጂ ኣፅንዕ ኢልካ እንድሕር ኬድካ ንሓደ ቆልዓ ኣየፅንዕን እዩ። ንስኻ እውን ኮፍ ክትብል ኣለካ ምስኡ። ኣንብብ እንድሕር ኢልካ ኣየንብብ እዩ። ክተንብብ ክትክእል ኣለካ ንስኻ። ጋዜጣ ድዩ መፅሓፍ ሒዝካ መፅሓፍ ክርእየካ ክኽእል ኣለዎ። ሞዴሉ ክትከውን ኣለካ። ይረዳእካ ይረዳእካ ተንብቦ ትክእል ኣለካ። ሃሎ ክትብል ትውዕል ኮንካ ምስ ሞባይል ትፃወት ምስ ቴሌቪዥን እንድሕር ኮንካ ንሱ ድማ ከምኡ ዓይነት ሆቢ እዩ ዘጥሪ ማለት። ብዙሕ መፅናዕታዊ ፅሑፋት ኣሎ። እቶም ንፉዓት ዝበሃሉ ኣብ ዓለም ዕዉታት ዝበሃሉ ተምሃሮ ወይ ደቂ ሃብታማት እዮም ወይ ደቂ ምሁራት እዮም እብለካ መብዛሕትኡ ግዜ። ደቂ ሃብታማት ስለምንታይ? ኣብ ዝሓሸ ቤት ትምህርቲ ደቆም ስለ ዝሰድዎም ወይ ድማ ሓገዝ ስለ ዝገብሩሎም፣ እዚ ሜክ ኣፕ ክላስ ንብሎ ማለት። ደቂ ምሁራት ድማ እቶም ምሁራት ካብ መጀመርያ ስለ ዝሕግዝዎም ወይ ድማ እቶም ስድርኦም ከንብቡ ክፅሕፉ ስለ ዝረኣይዎም እቶም ተምሃሮ ድማ ልክዕ ከምኦም ክፅሕፉ ከንብቡ እዮም ዝፍትኑ። ሕጂ እዚ ተፀኒዑ እዩ ማለት እዩ። ሕጂ ንሕና ድማ ነቲ ኦኬ ዶች ክንምህሮም ይኸብደና ወይ እንዳለዓሉ ናብ ራብዓይ ሓምሻይ እንድሕር መፂሖም ክትምህሮም ይኸብደካ። ኣብታ መጀመርያ ግን ትሕግዞ ወይ ከፅንዕ ድማ ኮፍ ክትብል ኣለካ ምስኡ። ኪድ እስከ ፅንዕ ሕማቕ እዩ እንድሕር ኢልካዮ ግን ኣይከውን እዩ እኳ። ኣፕሪሺየት ግበሮ። ሎማዓንቲ ክንድዚ ፅኒዕካ ብራቮ ንፉዕ እንዳበልካ ፅባሕ ድማ ክንደን ክትደግም ኣለካ። እቲ ምድናቕ ክህልወና ኣሎ። ዋላ ንእሽተይ ይግበር ፑሽ ክንገብሮ፣ ነፊዕካ ገለምታት ክንብሎ ኣለና። ግን ንሕና እንታይ ኢና ንብል? ኪድ እስከ ንፅንዕ እንድሕር ኢልናዮ ሓላፍነት የብሉን፣ ገና ቆልዓ እዩ ዘሎ። ንሕና እውን ከንብብ ኣይርእየናን እዩ ዘሎ መብዛሕትኡ ግዜ። ሓደ ኣቦ ወይ ኣደ ክሰርሕ ዝውዕል እንድሕር ኮይኑ ሃለኽለኽ ኢሉ መፅእ ደክም ኮፍ ብል ኣብ ሳሎን። ሕጂ ንኣብነት ግን ንዕኡ ክብል ናይ ግድን ኣብታ ቴብል ኮፍ ክብል ኣሎ ሓደ ርብዒ ሰዓት 10 ደቂቕ ገለ። ሕጂ እቲ ነጥቢ ዝበልካዮ ኣብታ ማፕ እንድየን ዘለዋ ኩለን ኣብታ ባይንደር እንዳተረኣያ እንዳተተሓዘ እዩ ዝኸይድ። ቤት ትምህርቲ ከዓ ወሳኒ ስለ ዝኾነ ኣብ ነፍሲ ወከፍ ዓመት ትገብሮ እንዳተፈረመ እንዳተፃሓፈ ስለ ዝኸደ ኣብ ምንታይ ይምድብዎ ይነግሩኻ እዮም ንዓኻ ማለት እዩ። ወሳኒት እያ እዚኣ ኢሳያስ ዝበላ ወዲ ሓድጉ እዚ ሶሪ ሶሪ ኮሊፈካ ትኾይነ መምህር ሰሎሞን እዛ ኢሳያስ ዘለዓላ ነጥቢ ብጣዕሚ ኣገዳሲት። ምክንያቱ ንብዙሓት ወለዲ ተሃስየና ንሳ እያ እዛ የርክበሉ እዩ ደሓን ዳሕራይ ገለ ግን እንተ ደኣ ካብ ታሕቲ እንዳተመዘነ ዝኸይድ ተኮይኑ ነቲ ቆልዓ እንዳቀተልናዮ ንኸይድ ኣለና ማለት እዩ። ኣይንሕግዞን ኣለና። ሕጂ ብዝተኻእለ መጠንሲ ካብታ ዝጀመረላ ዋላ ቀዳማይ ክፍሊ ትኹን ቀዳማይ ክፍሊ ነጥቢ ኣይተሓዝን እዩ ግን ኣትሊስት ናይቲ ቆልዓ ከንብብ ድዩ ጀሚሩ ክፅሕፍ ድዩ ጀሚሩ ክትሪኦ ፅቡቕ እዩ። ድሓር ኣብ ካልኣይ ነጥቢ ስለ ዝወሃቡ ካብ ካልኣይ ከዓ ነጥቡ እንዳረኣኻዮ ክትከይድ ጽቡቕ እዩ። ግን ድሓር ድሓን ሳልሳይ ራብዓይ ምስ በጽሐ ጽቡቕ ክኸውን እንዲ እንድሕር ኢልና በየናይ መሰረት? ንሱ ጥራሕ እኳ ኣይኮነን። ዋላ ሕጂ ቀዳማይ ብግቡእ እንድሕር ከይተምሃሮ ሓሊፉ ናብ ሳልሳይ፣ እቲ ናይ ሳልሳይ እኮ ክኸብዶ እዩ። መሊሱ እዩ ቻለንጅ ክገብሮ ማለት እዩ። ሕጂ ንኹሉ ንኽመልኮ ንዳሕራይ የርክበሉ ክንብል የብልናን። እኳ ደኣ እቲ መሰረት እንዳንጸፎ ክኸይድ ኣሎ። ትምህርቲ ኸዓ እንዳተረዳእካ እንድሕር ከይድካ ኢኻ ትፈትዎ እምበር፣ እንድሕር እንዳበርትዓካ ከይዱ እንዳጸላእካዮ፣ እስኻ ትጸልኦ እቲ ቤት ትምህርቲ ገዲፍካ ከይድ፣ እቲ ጋግ እንዳገፍሐ እዩ ዝኸይድ ማለት እዩ። ሕጂ ዝያዳ ኣነሲ ንምንታይ ኣምፅያ እዛ ነጥቢ እዚኣ፣ ዋላ ወለዲ ርክብ ኣለዎ ምስ መምህር ናይ ውላዱ ማለት እዩ። እሶም ሕማቕ ነገር ኣይዛረቡኻን እዮም። ከምዝን ከምዝን ጉድለት ኣለዎ፣ ግን ከዓ ከምዚ ኢሉ ከዓ ከመሓይሾ ይኽእል እዮም ድብሉኻ። ሕጂ ንሕና ግን ደሓን ከመሓይሾ ኢልካ ሸለል ኢልካ ትሓልፍ እሞ፣ መብዛሕትኡ ሰብ እውን ብትኽክል ኣይርድኦን እዩ። እንታይ እዩ ዝብለና ዘሎ፣ እንታይ እዩ ዘድልዮ እቲ ቆልዓ? ንሽም ጥራሕ ርክብ ኣለኒ ምስ መምህሩ ተባሂልካ ተራኺብካ መፂኻ፣ ድሕሪኡ እቲ ዝበሉኻ እውን ከየበልካ ነቲ ቆልዓ ንኸይተሃስዮ ዝብል ተኣሽሙ ስለ ዘለኒ ኣነ እዚኣ ዘለዓልክዋ እሞ፣ ዝያዳ ካብቲ ታሕቲ ክንጅምር ክንክእል ከም ዘለና እየ ኣነ። እወ፣ ኣብቲ ዓንተይ እኳ ከምዚ ኢንዳይረክትሊ ጠቒሰያ ነይረ። ዋላ እቲ ንጥፈታት ኣብ ገዛ ንገብሮ ዘለና ነቲ ቤት ትምህርቲ ክመስል ክኽእል ኣለዎ ኢለ ነይረ፣ እቲ ኣካይዳና። ሕጂ እንድሕር ቤት ትምህርቲ ከድና ንከታተል ኮንና፣ ጉድለቱ ንፈልጥ ኮንና፣ ካብቶም መምህራን ዝግባኣና ሓበሬታ ረኺብና ንኸይድ ኮንና ክሕግዘና ክእል እዩ። እቲ ጸገምና ግን ንሕና ዋላ ተምሃሮ ከለና እውን ከምኡ ዓይነት ልምዲ የብልና። ወላዲና መጺኡስ ወይ ንሕና ከም ወለዲ ከድና ቤት ትምህርቲ ምስ መምህራን ኮፍ ኢልና ዘጥፋእናዮ ግዜ የለን። ሰዓት እዮም ዝቡኻ። ሕጂ ብሰዓት ሰዓት ኢኻ ትዘራረብ። ኣባና ሓንቲ ግዜ፣ ኦፍ ኮርስ፣ ሰለስተ ግዜ ብዓመት ኣሎ። ክኽፈት ከሎን ድሕሪ ቀዳማይ ሰሚስተርን ክዕጾ ከሎን ወለዲ ይጽውዖም፣ ግን ድመጽእ ከማን የለን። ኣብታ ናይ ቀዳማይ ሰሚስተር ግን ናይ ግድን መጺኦም ክፍርሙ እዮም ስለ ዝበሃሉ፣ እታ በጀላ ጽቡቕ ገይሮም ከማን ኣይርእይዋን እዮም። ተሃዊኸ ኣለኹ፣ ድኳን ከፊተ ኣለኹ፣ ከምዚ ኣለኒ ገለምታት እዮም ዝብሉኻ። ልምዲ ይጸንሐና ኣይኮም። ሕጂ ብዚ መጺኦም ክዛረቡኻ ከለዉ፣ ደሓር ከም ዝበልካዮ ሕማቕ ዘይዛረብ ዘይኮነስ፣ እቲ ዘራርባ እውን ሲሪየስ ኣይኮነን። ከምዚ ናና ወድኻ ከምዚ ተኾይኑ፣ ከምዚ ክኾይኑ፣ ጽባሕ ንግሆ ከምዚ ከጋጥሞ እዩ ገለ፣ እዚ ትር ዝበለ ቋንቋ ይዛረቡን እዮም። ከምዚ ጉድለት ኣለዎ እሞ ከም ድሕር ኣሪ ክመሓየሽ ክብሉ እዮም። ሕጂ ንኸምኡ ኢና እተን ዝብሉና ንጥፈታት ብግቡእ መዝጊብናየን ወይ ድማ ኣብ ሓንጎልና ጌርና ኣብ ገዛና እቱ ምስ በልና መዝጊብናየን ከይድ ኣለና። ናብቲ ድሕሪ ዓመት ድዩ ድሕሪ 6 ወርሒ ዝመጽእ ዘረባታት ንሕና እውን ኮሚኒኬት ክንገብር ኣለና። ዓምስ ወይ ቅድሚ ሕጂ ከምዚኣን ከምዚኣን ኢልካኒ፣ ኣብዛ ከምዚኣ ኸ ኣመሓይሽ ዶ ዋላ ገና እዩ ክንብል ኣለና። ኣብ ገዛ ኣነ እውን ብከምዚ ከምዚ ሓጊዘ ኣብ ገዛ ከም ዝተመሓየሹ ኣሎ፣ ኣብ ቤት ትምህርቲ ኸ ከመይ ኣሎ ክንብል ክንክእል ኣለና። ሕጂ እቲ ነጥቢ ክምዝገብ ከሎ እንዳጸለዎ እዩ ዝመጽእ ነቲ ተምሃራይ። ሕጂ ከም ዝምጽእ ኣሎ ግን ቆልዓ እዩ፣ ጸቕጢ ትግበረሉ፣ ገለመታት ትብሉኻ። ግን ናትካ ኣካይዳን መገድን ከዓ ክህልወካ ኣሎ ኣብ ገዛ ነቲ ቆልዓ ዝሕገዘሉ መንገዲ። ሕጂ ምስ ከምኡ ማለት እየ። Thank you። ንቐጽል ሰሊሕ ወይ ኣብ ግዜ እውን ትኸደና ስለ ዘላ። እዋ። ሕጂ እዚ እቲ መገምገሚ እንዱ 6 ተምፅኡ ኣዝዩ ንኡድ ማለት እዩ። 5 ንኡድ፣ ካብ 5 ንላዕሊ እዮም እቶም ኣብ ኤ ድምደቡ ወይ ከዓ ንሃይ ስኩል ዝኸዱ ማለት እዩ። ኣብ መንጎ 4ን 5ን እንድሕር ኮይኑ ከዓ ኣብቲ ደረጃ ቢ ይምደቡ። 4 እንድሕር ኮይኑ ኣብ ሲ፣ ትሕቲ 4 እንድሕር ኮይኑ ቁሩብ ፀገም ኣለዎም ወይ ከድግምዎም ድዮም ወይ ገለ ክገብሮም ከከምቲ ፕላን ናይቲ ቤት ትምህርቲ ይፈላለ ማለት እዩ። እተን ነጥቢ ዘይወሃበን ግን እዚአን እየን ማለት እዩ። ኩሉ ዓላማታት ናይቲ ቤት ትምህርቲ ብምሉእ ጨቢጥዎ ዶ ኣይጨበጦን? ዝርዝራት ስለ ዘሎ ኣብዚ ሕጂ ክትዛረቦ ፀገም። ገለ ክፋሉ ማሊእዎ፣ ገለ ከዓ ተሪፍዎ እንዳበሉ እዮም ዝኸዱ። ሕጂ ኣብዚ ባጅላ ክግምግምዎ ከለዉ ሽዑ ንኣብነት ኣብዚ እኒሀለ እታ ሰልብስት ኮምፒተንስ ንብላ። እቲ ምስ ነብሱ ዘሎ ኮምፒተንስ እንታይ ማለት እዩ? እቲ ተምሃራይ ዝኾነ ንጥፈታቱ ብዘይ ሓገዝ ይሰርሕ ዶ ባዕሉ? ንወዲ ክላሱ ድዩ ንጎረቤቱ ከይሓተተ ወይ ንመምህር ናይ ሓግዝኒ ከይበለስ ተፃዋርነቱ ናይ ምሕጋዝ ክእለቱ ከመይ? ሕጂ እዚ ይሰርሕ ድሕር ኮይኑ ኣብቲ ኣማሊእዎ ትብል ኣብዚኣ ቲክ ትገብረሉ ማለት እዩ። ፅፉፍ ድዩ ኣሰራርሕኡ? ዳርጋ ፅፉፍ ኣይኮነን፣ ደሓን እዩ ዝብል ኣብዚ ገይረ ቲክ ገይረ ሃሉላ ማለት እዩ። እንደገና እቲ ኣክቲቭ ይነጥፍ ዶ ኣብቲ ምምሃርን ምስትምሃርን ኣብቲ ክላስ ማለት እዩ? ይሓትት ድዩ ብግቡእ? ኢዱ የውፅእ ድዩ? ይምልስ ዶ? ዋላስ ፓሲቭ እዩ? ስቕ ኢሉ ጥራሕ ሰሚዑ እዩ ዝኸይድ? ሕጂ ደቅና ከማና ከይኮኑ ኣብዚ ክንጥንቀቕ ክንክእል ኣለና። እዚ ትም ናይ ምባል ነገር ኣይዕውትን እዩ። ክሓትት ከም ዘለዎ፣ ክምልስ ከም ዘለዎ፣ ክሓትትን ክምልስን ከዓ ኢዱ ብግቡእ ሓፍ ከብል ከም ዘለዎ ክንነግሮም ኣለና። ሓፋራት ክኾኑ የብሎም። ትም እንድሕር ኢሎም እዚኣ ፀገም እያ። ኩሉ ግዜ እውን ብመምህራን ሪፖርት ስለ ትመፅእ ክነተባብዖም ኣለና እቶም ተምሃሮ ወይ እቶም ቆልዑ። ክምልሱ ከም ዘለዎም፣ ክሓቱ ከም ዘለዎም። ትም እንድሕር ኢሉ ፓሲቭ እንድሕር ኮይኑ ገለ ፀገም ኣሎ ማለት እዩ። ሕጂ ኣብዚታት ኣብዚ ታሕቲ ሂብዎም ማለት እዩ። ኣውዲ ኣንሩፈን በሊ። እቲ ናይ ናቱ ብልጫታትን ድኽመታትን ብግቡእ ይመዝን ዶ እቲ ተምሃራይ? ሕጂ ኣብዚ ናይዚ ኤግዛምፕል ወሲድናዮ ዘለና ፈፂሙ ኣየማልኦን፣ ኣይፈልጦን እዩ። እንታይ ብልጫ ኣለዎ፣ እንታይ ድኽመት ኣለዎ። ሕጂ ብኸምዚ ግምገም፣ እዚ ባጀላ እዚ ኣብቲ ተኣሽሙ ዝኸይድ። ሕጂ እቲ ንዳሕራይ ድፀልወካ ከዓ ንሱ እዩ። እቲ ሶሻል ኮምፒተንስ ዝበልክዮ ዓንተወይ ምስ ካልኦት ብኸመይ ተረዳዲኡ ይኸይድ? ፅቡቕ ኣማሊኡ ትብሎ ኣላ ሕጂ እዚ። እንደገና እቲ ድወሃቦ ነቐፌታታት ወይ ጉድለታት ብግቡእ ይርድኦ ዶ ይሰምዖ ዶ? ንደቂ ክላሱን ነቶም ካልኦትን ከ ግቡእ ኣኽብሮት ኣለዎ ድዩ? ሕግን መምርሒታትን ቤት ትምህርቲ ብግቡእ ይኽተል ዶ ኣይክተልን? እዚታት ኩሉ ብደቂቕ ስለ ዝግምገሙ ክንፈልጦ ክንክእል ኣለና። ዳሕራይ እቲ ብነጥቢ ዝምላእ ንብሎ ካብ ሳልሳይ ክፍሊ ጀሚሩ ዝመስል ዶች 5 ኣምፂኡ ይብል ኣሎ። ሽሪፍት ወይ ምፅሓፍ ድዩ ዋላ እቲ ናይ ዲያለክት ቋንቋ 6፣ እንግሊሽ 5፣ ቁፅሪ 3.5፣ ኢቲክ ወይ ሪሊጅን ቤሱኽ ተባሂሉ እሱ ብነጥቢ ይወሃብኒ ተሳቲፉ ማለት እዩ። ካልእ እቲ ከምዚ ሓፈሻዊ ሳይንስ ዝበሃል 5.5፣ ምስኣል ድዩ ዋላ ቅርፂ ቅርፂ ምስራሕ 5፣ እቲ ናይ ቴክኒካል ስራሕ ገለ ከዓ 5፣ ሙዚቃ 4.5፣ ስፖርት። እዚ ኤግዛምፕል ዝተዋሃበ ማለት እዩ። ሕጂ ሓፈሻዊ ገምጋሙ 4.7። እዚ ተምሃራይ እዚ ብከምዚኣ እንድሕር ቀፂሉ ኣብታ B ተመዲቡ ክውዳእ ክእል ማለት እዩ። ሃይ ስኩል እውን ኣይክኸይድኒ ዳይሬክት ምስቶም ዳይሬክት ዝኸዱ። ምናልባት ኣብ ሻውዓይ፣ ሻሙናይ፣ ታሽዓይ ድገብሮ ንጥፈታት ካብዚ ንላዕሊ እንድሕር ኮይኑ ግን ናብ ቤሩፍስ ማቱራ ናይ ምግባር ወይ ከዓ ናብ ሃይ ስኩል ናይ ምምሃር ዕድል ከዓ ይህልዎ። ሕጂ እቲ ንጥፈታት ቤት ትምህርቲ ከም ዝመስል፣ ወለድን መምህራንን ምሕላፍ ትምህርቲ ካብ መዋእለ ህፃናት ወይ መባእታ ቤት ትምህርቲ ናይ ቀዳማይ ደረጃ ቤት ትምህርቲ እቲ ባዚስ ስቱፈ ዝበሃል እዩ፣ ብሓባር ኮይኖም ይውስኑ። ኣብ ውላድ ምግምጋም ከም ወላዲ ትሳተፍ ኢኻ። ሕራይ ሕራይ ጥራሕ ክተብዝሕ የብልካን። ብልጫታትን ድኽመትን ውላድካ ፈሊጥካ ኮሚኒኬት ክትገብር ክትክእል ኣለካ። እዚኣ ኸ ከምታ ዓንቶ ኢሳያስ እውን ድበላ ካብ መጀመርያ ክትጅምር ኣለዋ። እንተወሓደ ኣብ ዓመት ሓደ ግዜ ሓደ መምህር ንወለዲ ምስ ውላዶም ናይ ትምህርቲ ገምጋም ንምግባር ይዕድም። እቲ መምህር ምዕባለታት ተምሃራይ ይገልጽ። እቲ ተምሃራይ ድማ ብወገኑ ኣብ ትምህርቲ ዘካይዶም ንጥፈታት ይገልጽ። ባዕሉ እቲ ተምሃራይ ይግምግም እዩ። ኣጋጢሙኩም ይኸውን ገሊኦም። ወለዲ ድማ ይዕዘቡ። እንደገና ተሳታፍነት ክገብሩ ኣለዎም። እሶም ይሕተቱ እዮም። ተሳታፍነት ኣብዚ ናይ ገምጋም ዝርርብ ግድነት እዩ ከም ወላዲ። ክላ እዚኦም ከዓ ግዜ ረኪቦም ገለስ ክንብል የብልና። ኣብ ሳልሳይ ክፍሊ ንተምሃራይ ነጥቢ ይወሃብ። ዝርርብ ኣብ መንጎ መምህር፣ ወለድን ውላድን ከምቲ ልሙድ እንተወሓደ ሓደ ግዜ ኣብ ዓመት ይካየድ። ሕጂ እቲ ተሳታፍነትና ብግቡእ ክንገብሮ ክንክእል ኣለና። እዚ እቲ ኮይኑ እቲ መሰረታዊ ትምህርቲ ዛብ ሕጂ ዝዛረቦ ዝፀናሕኩ ዝመሳሰል ምስቲ ናይ ዓድና እዩ። ኣብ ዓድና ብዙሕ ሰሚዕና ዶ ንፈልጥ ክንከውን ንኽእል። ዋላ ኣነ ከማን ከም መምህር ኣብ ዩኒቨርሲቲ ዳለይ ተማሂረ እየ እምበር ኣብ ቤት ትምህርቲ ክስርሓሉ ርእየ ዶ ይፈልጥ ኣሎ። እዚ ንጥፈታት እዚ ናይ ሳይኮሎጂካል ኤዱኬሽን ወይ ሹል ሳይኮሎጂካል ዲንስት ዝብል ኣሎ። ሎጎፔዲ እዚ ናይ ስነ ልሳን ማለት እዩ። ፅቡቕ ኣውሒዙ ዶ ዝዛረብ እቲ ቆልዓስ ዋላ ቁሩብ ይፅገም እዩ? ኣደ ቋንቋ ናይ ኣደ ቋንቋ ስለ ዘይኮነ እቲ ቋንቋ ዝፅገም እንድሕር ተኾን ኮይኑ ኣብኡ ይኸይድ ይመሃር እዩ ወይ ተራፒ ይወስድ እዩ። እዚ ናይ ሳይኮሜትሪክ ተራፒ ዝበሃል ከ ኣሎ። እቲ ካብ ምፅሓፍ ጀሚርካ ደቀቕቲ ነገራት፣ እቲ ኢድካ ይሰርሕ ዶ ኣይሰርሕን፣ ዋላ ኣብ ስፖርታዊ ንጥፈታት ትዘልል ዶ ኣይትዘልልን፣ ሕጂ እሱታት ክእለት ትመሃር ኢኻ። እቶም ናይ ቁሩብ ናይ ኣካላዊ ወይ ኣእምራዊ ፀገም ዘለዎም ድማ እቲ ውሁድ ሓገዝ ዝበሃል ብኸምኡ ዝሰልጥኑ መምህራን ኣለዉ። ወይ ኣብቲ ክላስ ማዕረ ማዕረ እቶም ተምሃሮ ኣብ ጎንኻ ኮፍ ኢሎም ይምህሩኻ፣ ወይ ከዓ እንድሕር ንሱ ዘይሰልጥ ኮይኑ ከዓ ናብዚ ሶንደርሹለ ወይ ከዓ ስፔሻል ስኩል ዝበሃል ናይ ስንክልና ፀገም ዘለዎም፣ ናይ ኢድ ድዩ፣ ናይ ዓይኒ ድዩ፣ ናይ ኣእምሮ ድዩ፣ ናይ ምዝራብ ድዩ፣ ቁሩብ ድሕር ዝበለ ወይ ዘገምታዊ ርድኢት ዘለዎም ናብኡ ዝኸድሉ ቤት ትምህርቲ እዩ። ምናልባት ከምኡ ከምዚኣ ስፔሻል ስኩል እንብላ ኣብ ኤርትራ ቤት ትምህርቲ ጽሙማን ኣሎ፣ ወይ ከዓ ናይ ኣብርሃ ባህታ ቤት ትምህርቲ ዓይነ ስውራን እውን ኣሎ። ኣብ ገለገለ ከዓ ይርአ ሕጂ ናይዞም ኦቲዝም እውን ተኸፊቱ ኣሎ ማለት፣ እስኮምታት ማለት እዚ ሶንደርሹለ። ኣብዚ ግን ደሓን እንድሕር ኮይኑ ዋላ ኣብቲ ቤት ትምህርቲ ምስቶም ኣዕሩኽቱ ደቂ ክላሱ ከይፈሉ ክሕገዘሉ ተባሂሉ ክንደይ ወፃኢታት ተገይሩ ሓደ መምህር ይምደበሎ እዩ። Which is expensive ከማን፣ ልዕሊ ካብቶም ቀንዲ መምህራን ዝኸበረ ማለት እዩ። ኣብታ ማዕረ ክላስ ምስኡ ኮፍ ኢሉ እንዳምሃረ ውዕል ማለት እዩ። ነዚ ንክትገብር ግን እቲ ክትሓልፎ ወይ ክተፃርዮ ዝግባኣካ ኣሎ። ቤት ትምህርቲ ከፃሪ ኣለዎ፣ ናይ ሶሻል ወርከር ናይቲ ቤት ትምህርቲ ከፃርዮ ኣለዎ፣ ናይ ብሓቂ ድዩ ፀገም ዘለዎ ንክፍለጥ ማለት እዩ። ድሕሪኡ እንድሕር ወሲኖም ግን ግድን እዮም መምህር ዝቆፅሩሉ። እንተዘይኮነ ኣብቲ ናይ ሓባር ከዓ ይኸይድ። ሕጂ እዚአን ብዙሕ ግዜ ኣብ ቤት ትምህርቲ ዝርርብ ሰሚዕናየን እውን ስለ ዘይንፈልጥ ምስቲ ልምዲ ዘይምህላውና ኣዝየን በዳህትን ኣሰንበድትን እየን። ናብ ሎጎፔዲ ኸይዲ ወድኺ እንድሕር ተባሂለን ወለዲ ይስንብዳ፣ እንታይ ስለ ዝኾነ ይብላ። ናብ እዚ ናይ ስነ ኣእምራዊ ዋላ ናይ ሳይኮሎጂካል ታሽሙ ኸይዲ እንድሕር ተባሂሉ ይስንብዳ። ምክንያቱ እታ ሳይኮሎጂ ምስ ስነ ኣእምሮ ስለ ዝኻ፣ ግን ከምኣ ኣይኮነትን እዚኣ። ናይ ገለገለ ፀገም እንድሕር ኣሊካ እያ ናብኡ ትኸይድ። እሱ ከዓ ስታንዳርዳይዝ ዝኾነ ፈተና ኣሎ ወሃበካ፣ ሙሉእ ዓለም ዝወሃብ። ንዕኡ ትመልኮ ዶ ኣይትመልኮን ርእዮም እዮም ዝውስኑ። እታ መምህር ኣዝዩ ከዓ ኣይኮነትን። ውፅኢታዊ፣ እቶም ቆልዑ ቀልጢፎም እዮም ለውጢ ዝገብሩ መስለኒ። ከም ኣነ ሕጂ፣ ኣነ ከም ሰብ ከምኡ ክበሃል ከሎ ክሰድድ ይደሊ። ምክንያቱ እቲ ዝወሃብ ኣብኡ ምኽሪ ንዓይ እውን ይጠቕመኒ እዩ፣ ኣብ ገዛ ንሕግዞ ነቲ ቆልዓ። እንተዘይኮነ ናይ ወደይ ድኽመት ሕጂ ንኣብነት ኣብ ማትስ ኣብ ምድማር ከሎ ድኽመት ፈሊጠ ሙሉእ መዓልቲ ኣብ ምጉዳልን ኣብ ምርባሕን ግዜ ዘጥፍኦ እንድሕር ኮይነ ኣብ ዚሮ ኣለኹ ማለት እዩ። ሕጂ እታ ፖይንት ይነግረኻ እየ፣ ኣበየነይቲ እያ እታ ጉድለት። ሕጂ እታ ጉድለት ንኽትፈልጣ ኣብ ከምኡ እንድሕር ከድካ፣ እሞ እቲ ብግቡእ እቲ ዝህባኻ ሓበሬታ እንድሕር ሰሚዕካዮ፣ ኣብቲ ቤት ትምህርቲ ጥራሕ ዘይኮነስ ኣብቲ ገዛኻ እውን ባዕልኻ ትሕግዞ ኢኻ ማለት። ሕጂ ንሳቶም ናብኡ ዝሰድዎም ኣብታ ኤግዛክት ዝኾነት ሓገዝ ንኽገብሩሉ እዮም። ማትስ ተሪፉ ወይ ማትስ ሓሚቑ ኣይብሉን እዮም። ማትስ ኣበየናይ? ኣብ ምጉዳል ድዩ? ኣብ ምድማር ድዩ? ወይ ከዓ እዚ ፕሮብሌም ሶልቪንግ ዝበሃል ኣሎ፣ እዚ ግድላት ዝበሃል ኣብ ከምኡ ድዩ? ሕጂ ንዓኻ እውን ይሕግዘካ እዩ። ኣበየናይ ክትሕግዞ ኢኻ ነቲ ውላድ? ሕጂ ከይተሰከፍካ ትኸይድ፣ ብግቡእ ግን ክትኣልዮ ክትክእል ኣለካ ማለት። ኣብዚ ሕጂ ናይ ሳይኮሜትሪክ ፕሮብሌም ዝነበሮ ነይሩ ሓደ ቆልዓ፣ ኣዲኡ ተኽዕር ከድካ ከይትወድቕ ከይትጠልቕ ተጠንቀቕ እንዳበለት ትሰዶ ስለ ዝነበረት ቶታሊ እቲ ኣእምሮኡ ተኣሲሩ። ሕጂ ነዛ ቆልዑ ሓፍ ኢሎም ደይቦም ሸረር ኢሎም ዝወርዱላ ከማን ኣይክእላን ነይሩ። በቲ እንድሕር ከይዶም በቲ ይቕድሞም፣ በቲ እንድሕር መፂኦም በቲ ይቕድሞም። እሱ ከምኡ ክገብር ኣይከኣለን፣ ምክንያቱ ተኣሲሩ። ዳሕራይ ግን ከም ዘየወድቕ ንኸፍልጦ ናብዚ ቦታ እዚ ሰዲደንኦ ማለት እዩ። ድሓር ካብ ንእሽተይ እንዳዘለለ እንዳበለ እንዳበለ ድሓር ዝቕድሞ ስኢኑ ባዕሉ ኣውቶማቲክ ከማን ምሳኻ እንዳዕለለ ድይብ ምሳኻ እንዳዕለለ ከዓ ሸተት ኢሉ ወርድ። ኣብቲ መጀመርያ ግን ንፈርህ ነይሩ ማለት። ሕጂ ሓጋዚ እዩ እዚ ከምዚታት ማለት። ተወሳኺ ንጥፈታት ናይ ኣብያተ ትምህርቲ እዩ። ሕጂ እቲ ውሁድ ደገፍ ንብሎም ናይ ምምሃር ድኻምን ፀገምን ንዘለዎም እዩ ዝወሃብ። ፍሉይ ንተውህቦ ንዘለዎም ከዓ ቬሪ ጊፍትድ ከዓ ወሃብ። ተምሃራይ ከዓ ብኩሉ እንድሕር ብሉፅ ኮይኑ ምስቶም ደቂ ክላሱ ኮፍ ኣየብልዎን እዮም። ምስኡ ዝኸይድ ትምህርቲ ከዓ ህብዎ። ትርድኡኒ ኣለኹም ኣብዚኣ? ኣዝዩ ብማትስ ንፉዕ እንድሕር ኮይኑ ምስቶም ደቂ ክላሱ ኮፍ ኣይብል። ንዑ ዝመጥን ደረጃ እንዳሃብዎ ይኸይድ፣ ይቕፅል እዩ፣ ዋላ ክሳብ ዝለዓለ ኣይፅበይን እዩ። ሕጂ ድኻም ዘለዎ ጥራሕ ዘይኮነስ ንፍሉይ ክእለትን ወይ ከዓ ፍሉይ ኣምልኾ ዘለዎ እውን ፍሉይ ክላስ ይወሃቦ እዩ ማለት። ፍሉይ ክእለት ከም ዘለዎ ንክፈልጡ ግን መጀመርያ ናብታ ኤዱኬሽናል ሳይኮሎጂ ክኸይድ ኣለዎ። እቲ ዝወሃቦ ግድላት ኣብኡ እንድሕር ፈታቲሕዎ፣ እዚ ልዕሊ ዓቕሚ እዩ ክኸይድ ኣለዎ ብሎ ማለት እዩ። ድሕረ ባታ ናይ እዚ ናይ ቋንቋ ፀገም ዘለና እዞም ከማና ስደተኛ ዝመፁ ማለት እዩ። ቀልጢፍና ስለ ዘይነብል ሓገዝ ክወሃበና፣ ናይ ባህሪ ፀገማት እዚ ብተፈጥሮ ቁጡዕ ትኸውን ወይ እቲ ተዓባብያኻ ድማ ኣብ ሓደ ዋዕዋዕ እንዳተፃረፈ ዝዓበኻ ሕብረተሰብ፣ ዝተሃራረም ሕብረተሰብ እንድሕር ኮንካ ከምኡ ቁሩብ ፅልዋ ስለ ዝገብረልካ ኣብቲ ቤት ትምህርቲ ከምኡ ትገብር። ሕጂ ከምኡ ጌጋ ከም ምዃኑ ይምህሩኻ እዮም፣ ይቐርፁኻ እዮም፣ ይሐይሉኻ እዮም። ነዚታት እዩ ድማ ኣማሊእዎ ኣየማልኦን፣ ተመሓይሹ ኣይተመሓይሹን ኢሎም ዝግምግምዎ። ንሕና ኩሉ ግዜ ዓውዓው ኢልና ስለ ንዛረብ፣ እቲ ተምሃራይ ዓውዓው ኢሉ እንድሕር ኢሉ ተዛሪቡ ክፍኣት እኮ የብሉን፣ ግን እቲ ኣመፃፅኣ፣ እቲ ተዓባብያና፣ እቲ ባህልና እዩ። ክንነግሮም ከ ኣለና። ንሕና ዓውዓው ኢልና ስለ ንዛረብ እምበር ከምኡ ይኮነን ክንብል ክንክእል ኣለና። ትም ክንብል የብልናን ቆርጢምና፣ ወይ ድማ ነቲ ውላድና ክንነግሮ ኣለና። ከምዚ ኢልካ ተዛረብ፣ ከምዚ ክንብል ኣለና። ኣብዚ እዚ ዶች ኣልስ ቫይት ስፕራኸ ዝብል ኣሎ። እቲ ደንጉዩ ዝመፀ ኣብዚ ዓዲ ዘይተወልደ ዝዓበየ ወይ ናይ ኣደ ቋንቋ ዘይኮነ ከዓ ተወሳኺ ትምህርቲ ይወሃቦ እዩ። ማዕረ ማዕረ ኣብቲ ምስቶም ተምሃሮ ክላስ ዝመሃሮ ቋንቋ ጀርመን እንደገና ውፅእ ኢሉ ንበይኑ ድማ ይመሃሮ እዮም። ናይ ከምኡ ተምሃሮ ምስኡ ከምኡ ዓይነት ስደተኛታት ዝኾኑ ሰለስተ ኣርባዕተ ተምሃሮ ኣኪባ ትምህሮም መምህር ኣላ ማለት እዩ። እንድሕር ፅቡቅ ከይዱ የቋርፅዎ እዮም ማለት ሕጂ ጓል የቋርፅዎ እዮም። ከምኡ እወ፣ ዶች ፅቡቅ ኣልስ ቫይት ስፕራኸ ትመሃር ነይራ። ድሓር ሓደ ክልተ ሰሙን ምስ ከደት ድሓር ፀዊዓታ ሰበይቲ ኢላትኒ ኣየድልያን እዩ ጓልኪ፣ እቲ ዶች ኣልስ ቫይት ስፕራኸ ዝበሃል ኣየድልያን እዩ፣ ልክዕ ከምቶም ኣብዚ ዓዲ ዝተወለዱ ቆልዑ ስለ ትዛረብ ኣየድልያን እዩ፣ ገዲፍና የለና ኢላትኒ ማለት እዩ። እወ፣ እንድሕር ፅቡቅ ከይዱ ኣይዋ፣ ነታ ድኻም እንድሕር ኣሊካ እኮ እዮም ዝብኻ። ብፍላይ ሕጂ ኣብ ሻዱሻይ ክፍሊ ዝመፁ ኣለዉ፣ ሻውዓይ ክፍሊ ዝመፁ ኣለዉ እዞም ኤርትራውያን። እቲ ግዜ ወስደሎም እዩ እምበር እቶም ቁሩብ ብመዋእለ ህፃናት ዝመፁ ኣብ ቀዳማይ ክፍሊ ዘርክቡ እኳ ደሓን እዮም። ቀልጢፎም እዮም። ቆልዓ ከዓ ከምዚ ስፖኞ እዩ፣ ስሕብ ስሕብ እዩ ዘብሎ ነቲ ቋንቋ ይፅገም። ጥዕና ዘሎ እንድሕር ኮይኑ ዋላ ሓንቲ ፀገም የብሉን። ካልእ ኣብ ቤት ትምህርቲ ዝወሃብ እዚ ናይ ኣውፍጋበን ሂልፈ ዝበሃል ኣሎ። ዕዮ ገዛ ኣብኡ ኮይኖም ከም ዝሰርሑ ገብርዎም እዮም። ሰዓት 3 እንድሕር ዝፍደሱ ኮይኖም ክሳብ ሰዓት 4፣ ሰዓት 5 መምህር ተመዲቡሎም ኣብኡ ኮይኖም ዝሰርሑ እዮም። እንተተጠቐሙሉ እዚ እውን ፅቡቕ እዩ። ነቶም ስራሕ ዘለና ቤት ትምህርቲ ኣለና፣ እዚ ሚታክቲሽ ዝበሃል ኣሎ። ፋዱስ ኣብኡ ከም ዝውዕሉ ገብርዎም። እዚ እውን ፅቡቕ እዩ። ነቲ ቋንቋኦም ንኸማዕብሉ፣ ነቲ ምሳሕ ጥራሕ ወይ ንኽተሓዙ ጥራሕ ዘይኮነስ ምስቶም ደቂ ክላሶም ስለ ዝዘራረቡ ቋንቋ የማዕብሉ እዮም። ካልእ ተወሳኺ ኣብ ቤት ትምህርቲ ዝወሃብ ምኽርን ማዕዳን ኣሎ። ኣብኡ ከድካ እውን ምኽርን ማዕዳን ክትከስብ ትኽእል ኢኻ። እዚ ናይ ስፖርት ላገር ወይ ከዓ ሹልፈሬን ላገር ዝበሃል ኣሎ። ኣብ ገለ ቦታ ወስድዎም እዮም። ሃሎ፣ ከመይ ውዒልኩም? ሞጎ ከልፈካ እምበር ኣብዚኣስ ሓንቲ ሕቶ ነይራትኒ። ኣቤት፣ መርሓባ። ሓደ ቆልዓስ ወዲ 7 ዓመት እዩ። ትምህርቲ ብጣዕሚ ንፉዕ እዩ። ማለት እሱ ድምሃሮስ ናይ ሸውዓይ ክፍሊ፣ ናይ ሻድሻይ ክፍሊ እዩ። ኣብዚኣስ እንታይ ሳዕቤን ኣለዋ? ሕጂ ናትና ናይ ሓበሻ ፅቡቅ ኣይኮነን፣ እዞም ዓዲ ከምዚ ዝኾነ ነገር ከይገብሮ ገለ ይብሉኻ። ሰላመይ፣ ቪድዮ ክፈትያ ኣብኡ ከለኺ? ቪድዮ ክፈትያ። ኣብ ክሽነ ስለ ዘለኹ እየ፣ ሶሪ። ኦኬ፣ ኣረ። ኣይ፣ እወ፣ እቲ እሱታት እቲ ሓደ ሓደ ግዜ እቲ ናህና ፀገም፣ ዘየለ ሳይንስ ወይ ቋንቋ ኣምፂና ንዛረብ ማለት እዩ። ሕጅስ ንፉዕ እንድሕር ኮይኑ ዳ ኮሚኒኬት ጌርካ ከማን እዚ ትምህርዎ ዘለኹም ሲ ይምጥኖ የለን ክትብሎም ክትክእል ኣለካ። ኣሎ ኣብዚ ዓዲ ዓንተ ወይ ጠቒሰያ ነይረ። እቲ ፍሉይ ትምህርቲ ዝበሃል ወይ ከዓ ፍሉይ ሓገዝ ዝበሃል ንዝደኸመ ጥራሕ ዘይኮነስ ነቲ ፋስት ለርነር እውን እዩ። ኦኬ። ሕጂ እዚ ኣይ ደይምስካ ዋላ ሓንቲ። ኣብ እዚ ጥራሕ ዘይኮነስ ኣብ ሙሉእ ዓለም ከምኡ ኣሎ። ኦኬ። ኣብ ዓዲ እንግሊዝ ነገር ሳዕቤን የብሉን። ዋላ ሓንቲ እንታይ ሳዕቤን የብሉን፣ ዋላ ሓንቲ። ኦኬ። ግን እንታይ እዮም፣ ገለ መብዛሕትኦም ተምሃሮ ብማትስ ጥራሕ ከምኡ ኾኑ፣ ገለ ከዓ ብእንግሊዝ ጥራሕ ወይ ብገለ ጥራሕ ስለ ዝኸውን ሙሉእ ብሙሉእ እቲ ቤት ትምህርቲ ኣይገድፎን እዩ። እንድሕር ብኩሉ ውህብ ኮይኑ ግን ናብ ካልእ ከምኡ ዓይነት ዘለዎ ተምሃሮ እዮም ዝሰድዎ። ዋላ ይርሓቕ ናብኡ እዩ ዝኸይድ። ኦኬ፣ እቶም መምሃራን እዮም ሕጂ ናብ ከምኡ ዝሰድዎ። ሕጂ ንዚ ብሙሉኡ ሓሊፉ እዩ። ምሻሎ ንፉዕ እዩ፣ ዋላ ብማትስ፣ ብእንግሊሽ፣ ዋላ ብዶች ላዕሊ እዩ። ሕጂ ኤርስተ ኤርስተ ክላስ ጽባሕ ክኸይድ እዩ። ብጣዕሚ ንፉዕ፣ ረስፔክት ኣለዎ። ብኩሉ ሓሊፍ ካብ ኪንደርጋርተንስ ብኩሉ ልዑል ኢሎሞ ማለት እዩ። ትምህርትኻስ ናትካ ዓቐን ኣይኮነን። ሕጂ ዋላ እቶም ኪንደርጋርተንሲ ከምዚ ምሻለ ዓቕምኻ ክትፈልጥ ኣለካ። እዚ ልዕሊ ዓቕምኻሲ ኣይትሕተት፣ ኣይትመልስ ገለ ብልዎ ኣብ ኪንደርጋርተን ከሎ ማለት እዩ። እዎ፣ ሕጂ ኣብ ከምዚኦም ክትረዳድኡ ዘለኹም እሞ እንታይ ግበሮ ውላደይ ፋስት እዩ፣ ኣብቲ ፋስት ስደድዎ ክትብሎም ኣለኩም። ኦኬ፣ እቲ ቤት ትምህርቲ ማለት ገለ ገለ መምህራን ዋላ እቲ ሲስተም ከይፈለጡ ኣይከውን ኣይከኣልን ይብሉኻ እዮም። ግን you have to communicate፣ ክትኩሕኩሕ ኣለካ 10 ግዜ ካልኦት ክኢላታት ጌርካ እውን ማለት እዩ። ገለ ሰኣንቲ ሲስተም ምፍላጦም ይዓፅውኻ እዮም። ገለ እውን ብተፈጥሮ ተኣሽሙ ክኸውን ኣሎ፣ ቀናእ ክኸውን ይኽእል ወይ ገለ ክኽልክለካ ይኽእል እዩ። እቲ ሲስተም ናይቲ ዓዲ ግን ኣይክልክለካን። እቲ ኣሰራርሓ ናይዚ ናይ ስኩል ሲስተም ድዩ ዋላ ምሕደራ ኣብ ኩሉ፣ ዋላ ኣብ ኩሉ ንጥፈታት ህይወትና ንሕና ገለ ሰብ ዓቃባዊ ኮይኑ ዝጸንሓካ ወይ ከዓ ገለ ከዓ ነቲ ሲስተም ዋላ ብግቡእ ከይፈለጠ ዝጸንሓካ ኣይከኣልኒ ገለ ኢሉ ክልክለካ እዩ። I think ሰለ ንሰላም ተረዲኣ ተኮይነ ኣሎ እዛ ሓበሻ ሓንሳብ ሓንሳብ ዝዛረብዎ ኣብ ኖርማል መገዲ ገለ ትዛረብዎ እንተ ደኣ ንፉዕ ኮንካ ካብኦም ንላዕሊ ኮንካ ሲ ገለ ነገር ገብሩካ እዮም ዝብል ስክፍታ እዩ ዘለዋ መስለኒ ሰላም። ሕጂ እወ፣ ሕጂ ኣነ ንዑ ከማን ዓው ከምዚ ዓይነት ግን እቲ ሰብ ይቤላ ብለው ከምኡ ዓይነት ዘውር እምበር እንተ ደኣ ዝያዳ ንፉዕ ኮንካ ንዕኦም ኢኻ ገዳሲ እኮ። ኣብ ሃገሮም ኢኻ ዘለኻ፣ ንሃገሮም ኢኻ ትሰርሕ፣ ዝያዳ ከማን ከምኡ ዓይነት ሰብ እዮም ዘተባብዑ። ስለዚ ዝኾነ ይኹን ቅሬታ ክስምዓና የብላን። እንደገና ከማን ዝያዳ ክንሰርሓሉ ምስኦም ተራኺብና ኣብ ዝብጻሕ ከነብጽሖ ኣለና እምበር ከምዚ ዓይነት ስክፍታታት ክህልወኪ የብሉን ወይ ክህልወና የብሉን። እዚ ኣብ ደገ ዝዝረብ ናይ ሓበሻ ነገር ዋላ ሓንቲ መርትዖ ዶ ይብሉ ወይ ኣብ ባይታ ዘየለ ነገር ኢና ንዛረብ። እወ፣ ንሱ እንድዩ እቲ ሕጂ እቲ ጭብጥታት ዘይብሉ ዘረባ ንዛረብ፣ እቲ ቤላ ቤሎ ክስቶ ኢልዎ፣ ክስቶ ኢልዎ ንብል። ዋላ ነዛ ነብሱ ጥዕንኡ ተጸልይዎ ሰብ ከማን ብግቡእ ናብ ሕክምና ዘይከይድ ኣሎ። ከምዚ ካልእ እየ ምጽባቕ፣ ገለ ድገብሩኒ፣ ገለ ደሰርሑኒ፣ ገለ ደወስዱለይ ዝበሃል ቋንቋ ኣሎ ሕጂ። ኣይኮነን። ሕጂ እንታይ ማለት እዩ? ኣነ ሓደ እዚ ናይ ንብሎ ቤላ ቤሎ ናይ ህዝብና ናይ ሓበሻ ረሲዕኪ ብግቡእ ምስ ቤት ትምህርቲ ኮሚኒኬት ጌርኪ እቲ ቆልዓ ብኩሉ መለክዒታት ዝሕገዘሉ ክትገብሪ ኣለኪ። This is one። እቲ ካልኣይ ድማ ልዕሊ ዓቕምኻ ኣይትሕተት ይብልዎ እዮም እቶም መምህራን ንዝበልክዮ ድማ ኢንቴሊጀንስ እዩ። መሪፁ ይኮነን ብኣምላኽ ድዩ ተዋሂቦ ኣክቲቭ ኮይኑ ብተፈጥሮ ድዩ ብድላይና ንተርጉሞ እዩ ዝወዲ እዚ ኣክቲቭ እዩ። ንዑ ዝኸውን ስፔሻል ክላስ ከ ኣሎ ተዳልዩ እዩ። እዚ ንብሎ ዘለና ኣይኮነን፣ ካልኦት ከምኡ ከ ኣሎ። ግን ክዕንቅፈካ ዝኽእል መምህር ወይ ከዓ ቤት ትምህርቲ ይህሉ ኸውን። ንሳቶም ከዓ ካብ ዘይምፍላጥ ወይ ድማ ብውሽጦም ዓቃባውያን ስለ ዝኾኑ እዮም። ስለዚ ጥሒስናዮም ክንከይድ ክንክእል ኣለና ማለት እዩ። ኦኬ። ያ። የቐንየለይ። እታ ናይ ሓበሻ ብዙሕ ዘይምስማዕን ገለ ዕንቅፋታት እንተጋጢምና ከዓ ክንኩሕኩሕ ክንቅፅል ክንክእል ኣለና። ንውላድና ግን ግደፍ መን ኢልካ ልዕሊ ዓቕምኻ ኣይትኽእል ኣይንበል። እኳ ደኣ በቲ ዝደልዮ ምርጫ ክንሕግዞ ክንክእል ኣለና። ኣነ ኢንጂነሪንግ ክትከውን እየ ዝደልየካ ኣይንበሎ። እንድሕር ሰኣላይ ክኸውን ኢሉ ምስ ኩሉ ዓቕምታቱ በታ ዝደልያ ጥራሕ ንሓግዞ። ድሓር እንዳበሰለ ምስ ከደ ናብ ምንታይ ኸይድ ባዕሉ ክመርፅ ይኽእል። ሕጂ እተን ኣብቲ ስርዓተ ትምህርቲ ቁሩብ ሕልኽልኽ ኢሉ እንዲ ካብዚ በቲኸ ናብቲ ብድሆታት ናይ ወለዲ ክመፅእ እንድሕር ኮይነ። ሰሊ ሓወይ፣ ሶሪ ኣብ መንጎ ኮልፈካ፣ ናትካ ፀገም ኣይኮነን። ድሒርና ስለ ዝጀመርና እዩ ፍርቂ ሰዓት ኣሕሊፍና። ሕጂ 25 ጎደል ኮይኑ ኣሎ። ምናልባት ከምቲ ኣብ መእተዊ እውን ዝበልካዮ ብሕቶን ብርእይቶን ምእንቲ ከህብትምዎ ነዘን ተሪፈን ዘለዋ ፅሙቕ ኣቢልካ ተጌርካየን ፅቡቕ ነይሩ። ኣብዚኣ ዳርጋ ከይሓልፈና ከይተርፈና ምእንቲ እየ፣ እቲ ስኻ ዝቐረብካዮ ከይተርፈና ኢለ እየ። እወ፣ ክልተ ስላይድ እየን ዘለዋ። ዋላ ሓንቲ ሓደ እቲ እንታይ ብድሆታት ኣለና እንድሕር ኢልና ከም እቲ ካብ ትዕዝብታተይ ዝሪኦ ካብቲ ተመክሮታተይ ማለት እዩ። ሓደ እቲ ዘይለመድናዮ ባህሊ፣ ቋንቋ፣ ልምዲ፣ ሲስተም ናይዚ ዓዲ ኣሎ ብሓፈሽኡ ብላዕሊ። ካልእ እቲ ድሕረ ባይታ ናይ ወለዲ ከም ወላዲ ኮይንና ኣብ ቤት ትምህርቲ ንኸይድ ኣይነበርናን። ስርዓተ ትምህርቲ ናይ ሃገርና ብግቡእ ኣይንፈልጥን ኢና። ወለድና ብእምነት ናብ ቤት ትምህርቲ ሰዱና፣ ቤት ትምህርቲ ከዓ ከም ድላይ ገይሩ ቀርፀና ማለት እዩ። ወሕጂ ወይ ልምዲ የብልናን ወይ ድማ ገለ እውን ደይተማሃርና ክንከውን ንኽእል ኢና ማለት እዩ። ካልእ እቲ ግቡእ ሓበሬታን ርክብን ዝምድናን ማለት እዩ። ኢንፎርሜሽን ብግቡእ የብልናን፣ ኣይንረክብን። ዝምድና ምስ ጎረባብትና ወይ ምስቶም ሓደ ሓደ ስዊዛውያን የብልናን፣ ወይ ከዓ ኣይነማዕብሎን ኣይንገብሮን ማለት እዩ። እንድሕር ጌርካ እውን ገለ ነገር ትመሃር ኢኻ። ሓደ ትፅቢትን ዘይምርድዳእን። ሓደ ትፅቢት ኣለና። ሓንቲ ነገር ኣብዚኣ ክነግረኩም፣ ትምህርቲ ጊፍቲ ይኮነትን፣ ኣይትወሃበካን እያ። ባዕልኻ ኢኻ ተምፅኣ። ኩሉ ክሕግዙኻ ክእሉ እዮም፣ ግን ኣብታ ትምህርቲ ግን እቲ ባዕሉ እቲ ተምሃራይ ዝነጥፋ። ስደተኛ ስለ ዝኾነ፣ ደኺሙ ስለ ዝመፀ፣ ደንጉዩ ስለ ዝመፀ ትበሃል ነገር የላን። ሕጂ እዚኣ እታ ትፅቢት ከይትህልወና ከማ ኢለ እየ ማለት እዩ። እንደገና እቲ ዝበሃለና ኣብቲ ቤት ትምህርቲ ኸ ምርድዳእ ተረዲእና ክንወፅእ ኣለና። እወ፣ እወ፣ እወ ኢልና ወይ ሕረ፣ ሕረ ኢልና ክንከይድ የብልና። እቲ ዝበሃለና ብግቡእ ክንርድኦ ኣለና። እቲ ዝመፀና ደብዳቤ እውን ብግቡእ ክንፈልጦ ኣለና። ተዘይተረዲእና ኸ ኣረድኡና ክንብል ክንክእል ኣለና። ሕጂ ኣብ ከምዚኣ ክንጥንቀቕ። ካልእ እቲ ኣይዞሌሽን፣ እቲ ብሕትውና ናህና ማለት እዩ። ፀቕጢ ኣሎ ወይ ዲፕሬሽን፣ ቅዛነት ኣሎ፣ ስትረስ ኣሎ። እዚታት እውን ፀልወና እዩ። ብግቡእ ደቅና ንኸይንከታተል ወይ እቲ ኮሚኒኬሽን ንኸይንገብሮ። ፍርሒ ኣለና፣ ትሮማ ኣለና። እቲ መፃፃእና ኣፕ ኤንድ ዳውን እዩ። ብኩሉ ነገር ሓሊፉ መፅዩ። ካልኦት ከምዛ ቅድም ኢላ ክትጥቀስ ዝፀንሐት ናይ ህዝብና ኣዘራርባ ከ ኣላ። ወደይ ኤን ስለ ዘለዎ እንዲ ከምዚ ኮይኑ፣ ወድኻ ኤፍ ስለ ዘለዎ እንዲ፣ ወደይ ደኣ ቢ እንዲ፣ ሲ እንዲ፣ እሱ ዋላ ሓንቲ ኣብ ትምህርቲ ፅልዋ የብሉ። ኣብ ከምዚ ክንሓስብ የብልና። ኤን ስለ ዘለዎ ኣይኮነን ሞያዊ ትምህርቲ ዝኽላእ ወይ ሃይ ስኩል ድኸይድ። ንጥፈታት ናይ ተምሃራይ ሕጂ በዚ ክንደናገር የብልና። ካልእ እቲ ልምዲ ናይ ተወሰኽቲ ትምህርቲ እዞም ከምዞም ሶንደርሹለ ንብሎም ወይ ከዓ እዞም ናይ ሳይኮሜትሪክ ተራፒ፣ ሎጎፔዲ ዝበሃሉ ቁሩብ የሰንብዱና እዮም። ከም ቃላት ፍኑ ፍኑ ከብልዎም ከለዉ ልምዲ ስለ ዘይፀናሓና ወይ ከዓ ኣብ ዓድና እውን ከምኡ ሰሚዕና ከምኡ ተማሂሮም ደቅና ስለ ዘይንርኢ ማለት እዩ። ካልእ ገለ መሰላትካን ጉቡኣትካን ዘይምፍላጥ፣ ክሳብ ክንደይ ትኸይድ ወይ ክሳብ ክንደይ ኣይትኸይድን። ዳርጋ እዚ ካልእ እዚ ተወሳኺ ቋንቋ እንድሕር ተማሂሮም ኣብ ካልእ ብዛዕባ ናይ ዓዶም ቋንቋ ድዩ፣ ንኣብነት ትግርኛ እንድሕር ተማሂሮም፣ ትግረ ድዩ ዓረብ እንድሕር ተማሂሮም፣ ወይ ብገንዘብና ሙዚቃ ዲና ገለ ስፖርታዊ ንጥፈታት እንድሕር ኣምሂርናዮም ኣብቲ ባጀላ ይሰፍር እዩ። ነቲ ቤት ትምህርቲ ክንነግሮ ንኽእል ኢና፣ ኣብቲ ሰርቲፊኬቶም ይመፅእ ማለት እዩ። እዚ ሕጂ ከም መገምገሚ መሕለፍን መትረፍን ዘይኮነ ኣብቲ ሰርቲፊኬት ክሰፍር ስለ ዝኾነ ንወለዲ ክንነግር፣ ወይ ደቅና እውን ኣብ ናይ ቋንቋ ትምህርቲ ድዩ፣ ኣብ ናይ ሙዚቃ ትምህርቲ ድዩ፣ ኣብ ናይ ገለ ትምህርቲ ዝሰደድናዮም ይምዝገብ እዩ። ንግዜኡ ብዚኣ ወዲአ ኣለኹ። ምናልባት ሕቶን ርእይቶን እንተሃልዩ። ሄሎ። መርሓባ። ሄሎ። ኣዚና ነመስግነካ ሰሌ ሓወይ ስለቲ ዝገበርካዮ ምድላዋት ኣዚና ነመስግነካ። ስለዚ ከምቲ ዝበልካዮ እቲ ብሕቶን ብርእይቶን እውን ኣብተን ተሪፈናና ዘለዋ ደቃይቕ ከነህብትመን ምእንቲ እዚኣ ስላይድ እንድሕር ኣውፂኻያ ሽዑኡ ክሪኦም እየ ኣነ መን ክሓትት ደልዩ ኣሎ። የቐኒልና። ኣዝዩ ፅፉፍን ኣገዳስን እዩ። ብሰፊሑ ክንዛረበሉ ይግባኣና ነይሩ። 19 ሰባት ኣለዉ ሕጂ። ንወለዲ ጠቃሚ እዩ ነይሩ። ኣጋጣሚ ግን ፍርቂ ሰዓት ደንጉና ጀሚርና ውሑዳት ሰባት ስለ ዝኣተዉ ደሓንተን ተሪፈን ዘለዋ ክንጥቀመለን። የቐኒልና። ማስ ሓርፋፍ ገይረ የውፅኦ ከምዚ፣ I don't know፣ ማዕረ ክንደይ ተኸታቲልኩምኒ። ቁሩብ ኣፀጊሙኒ ገፊሕ እዩ ነይሩ እታ ሽሙ። ግን ኣብ ዘረባ፣ ኣብ ሕቶ፣ ኣብ ቀፃሊ እንዳመላእናን እንዳዓረናን ክንከይድ ንኽእል ኢና። ፅቡቅ እዩ። ኣነ ብወገነይ ንኩላትና ኣገዳሲ ዝኾነ ኣርእስቲ ኢኻ ኣቕሪብካ። ጠቃሚ እዩ ንኩላትና እየ ዝብል ኣነ። ምናልባት ምስኡ ዝኸይድ ኣብ ዳሕራይ ግዜ እዚ ከምዚ፣ እንታይ ፍሩፈርደሩን ዝበሃል ኣሎ ኣብዚ ዓዲ። ከምዚ ቆልዓ ብንኡሱስ ቆርበት ብርሑሱ፣ ኣብ እንግሊሽ ከዓ punish when you can። መዓስ ኢኻ እቲ ውላድካ ትሃንፅ? ኣብ ካልእ መዓልቲ ንሪኦ። ወለዲ ኸ ብኸመይ ምስ ቤት ትምህርቲ ኮሚኒኬት ይገብሮ? ኣብ ካልእ ንሪኦ። እቲ ሲስተም ናይቲ ኣካይዳ ናይቲ ስርዓተ ትምህርቲ ግን ሕፅር ብዝበለ ከም ዝመስል ከከምቲ ካንቶንኩም፣ እንዳርዓምኩም ክትከዱ ይምነ። ኣብ ሓንቲ ከም ሓንቲ ደቂ ክውስኸልኩም ዘሊ ግን በጃኻትኩም በብቁሩብ ንደቅና ክነሐይል ክንክእል ኣለና። ኣካዳሚ ጥራሕ ደይኮና ክንሰዶም ሲ ገለ ኢንተረስት ናይ ሙዚቃ እንድሕር ኣልዎ ቁሩብ ገንዘብ ኣኪብና ሓደ ሰሚስተር ናብ ናይ ሙዚቃ ንሰዶ፣ ሓደ ሰሚስተር ናብ ናይ ስፖርት ንሰዶ፣ ሓደ ሰሚስተር ናብ ናይ ካልእ ንሰዶ። እቲ ቆልዓስ ብኩሉ መለክዒታት እንዳተሃንፀ ክመፅእ ክኽእል ኣለዎ። ከምዚ ብቁሩብ ኢኻ ትገብሮ እንድሕር መዲብካሉ ማለት እዩ። እዚ ግን ድሌት ናይ ውላድና ከዓ ብግቡእ ክነለሊ ክንክእል ኣለና። ኦኬ፣ ስለዚ እቶም ሕቶታት ዘለኩም ኣሕፅር ኣሕፅር ኣቢልኩም፣ ምክንያቱ ብዙሕ ሰብ ሕቶ ክህልዎ ስለ ዝኽእል፣ ኣሕፅር ኣሕፅር ኣቢልኩም ሕተትዎ። ኣነ ሓሳብ ነይርኒ፣ ርእይቶ ነይራትኒ። ኦኬ፣ ሕራይ፣ ሕራይ መርከቢና። መጀመርታ ሰላም። ኦኬ፣ ኣይንሪአክን ኣለና። ድሓር ስለ ዝወርድ ጌርክዮ ፅቡቅ ነይሩ። ኦኬ፣ መጀመርታ ሓሳብ ደልየ ነይረ፣ ምክንያቱ ኣነ ጓለይ ኣላህኒ፣ ጓል 6ን ፈረቓን፣ ናይ ጓል 7 ዓመት ናብ 8 ተኣቱ ማለት እዩ። ኣብ ቤት ትምህርቲ ብዘጋጠማስ ቁሩብ ኣነ ደይፈልጦ ሲስተም ስለ ዝኾነስ ኣፀቢቐ ኣብ ውሽጢ ኣትየ ክዛረብ ኣይከኣልኩን። ኣብ መንጎ እታ መምህርን ኣብ መንጎ ጓለይን ተቐርቂረስ ክኸይድ ኣይደለኹን። ግን ኣብ ፋክሲኮሎጊ ናይቲ ፋሚሊን ፋክሲኮሎጊ ናብኡ ከይደ ማለት እዩ። ንሰለስተ ቆልዑት ካብቲ ቤት ትምህርቲ ናቶም ክላስ ግሩፕ ማለት እዩ፣ ሓንሳብ ምስ ይዛረቡ እዮም ተባሂሎም ብሓደ ከምዚ ጣውላ መጋረዲ ብድሕሪት ኣብኡ ንበይኖም ፈልያ ክመሃሩ ከም ዘለዉ ጌራቶም ማለት እዩ። ኣነ ከምኡ ዓይነት ርእየ ስለ ዘይፈልጥ፣ ምፍላይ ማለት እዩ። ንሰለስቲኦም ነፂላ ብሓደ ትምህርቲ ኣሽም ጌራቶም። ዋላ ሓደ ናይ ኣእምሮ ይኹን ናይ ገለ ይኹን ናይ ገለ ዋላ ሓንቲ ተዛሪቦም እዩ እቲ ፀገም ነይሩ ማለት እዩ። ኣነ ከዓ ከም ግቡእ ከዓ ታሽሙ ኮይኑ ተሰማዓኒ ማለት ብሓቂ ክሳብ ክንድኡ ሓደ ሙሉእ ዓመት ሙሉእ ንበይኖም ፈልያሲ ብሓደ መኸወሊ ዘለዎ ከምዚ ሽራንካ ዓይነት ጌራ ፈልያ ብኡ ኣፀጊዓቶም። ድሓር ግን ከመይ ይረአ ማለት ከመይ ይረአ ኣብቲ ደረጃ ናይቲ ዓዲ ማለት እዩ። ከምኡስ የጋጥም ዶ? ምክንያቱ ከምኡ ዘጋጠመ እውን ሻሎ ወላ ብዕላል ትሰምዖ ወይ ብገለ ከምኡ ስለ ዘይሰማዕኩስ፣ ፅቡቅ ኮይኑ ዘይተሰማዓኒ ኣብቲ ናይ ፋክሲኮሎጂ ከይደ ማለት እዩ። ሽግረይ ክፈትሑለይ ግቡእ ከም ዘይኮነ። ገሪማሃኒ ኣላ እዛ ብመጋረጃ ምፍላይሲ፣ ሰሚዐ ኣይፈልጥ፣ ሪአ ኣይፈልጥ፣ ከምኡ ኣይተጋጥምና። ማዕረ ክንደይ እዩ ክሳብ ክንድኡ ኣጋጢምካስ፣ ክፈትሑለይ ሕጂ እቲ ጉዳይ ኣብ ስታሽሙሎ ማለት እዩ። ምክንያቱ ግቡእ ኮይኑ ስለ ዘይረኸብክዎ፣ ወላ ኣብ ዓድና እውን 60 70 ብሓንሳብ ተምሃሮስ ብዓቕምኻ ኢኻ ትወፅእ። ኣይትፍለን ኢኻ፣ ረባሽ ኣይኮንካ ወይ ተዛራብ ኣይኮንካ። እውን ምሒር ተዛራቢት እውን ኣይኮነትን። ድሓር እውን ናብቲ ፋክሲኮሎጂ ምስ ከድኩ ግን፣ ኢቨርትራይፕ ስለ ዝኾነ እቲ ጉዳይ ሲ ባዕልና እቲ ጉዳይ ክንሪኦ ኢና ኢሎም፣ ኣብ ፕሮሰስ ኣሎ ማለት እዩ። ሕጂስ ከመይ ይረአ እዚ ኣብቲ ታሽሙ ማለት እዩ፣ ኣብቲ ደረጃ? እታ ሓንቲ ክነግረኪ ዝኽእል፣ እታ ንስኺ ኣብ ፅቡቕ መንገዲ ኣለኺ። ዋይ ጓለይ ትፍለ፣ ስለምንታይ ትፍለ ኢልኪ፣ ክሳብቲ ናይ ኤዱኬሽናል ሳይኮሎጂ ምኻድኪ፣ ኣብ ፅቡቕ መንገዲ ኣለኺ። ፖላይት ብዝኾነ ኣቀራርባ እዚ ጉዳይ እዚ ክላሪፋይ ክኾነለይ ይደሊ ኢልኪ ክትከዲ ኣለኪ። ኣነ ድፈልጦ፣ ሓደ ኣሸጋሪ ዝኾነ ናይ ባህሪ ዘለዎ፣ ኣብ ቤት ትምህርቲ ደይኮነ ደይተፈልዮስ ናብ ካሊእ ቤት ትምህርቲ ይኸይዱ። Which means እሱ እቲ ተምሃራይ ኣብ ክላስ ኮፍ እንድሕር ኢሉ ናይ ምዝራብ ሕሹኽሹኽ ናይ ምባል ባህሪ ኣለዎ፣ ነዚ ምግዳፍ ኣብዩ። ስለዚ ብምንታይ ፈቲነንኦ? ኣብ ንበይኑ፣ ሓንቲ መምህር ንበይኑ ጣውላ ኮፍ ኢላ ክትበለካ ፅቡቅ ይሰርሕ፣ ፅቡቅ ይርዳእ፣ ፅቡቅ ይውዕል ማለት እዩ። ናብታ እንድሕር ሓዊሰንኦ ግን ዕላል ይፈቱ። ሕጂ ምስማዕ ኣብይወን። ሕጂ ናብ ከምኡ እዮም ሰዲደሞ። ካልእ መምህር ንበይና ወይ ምስ ክልተ ተምሃሮ ጌራ ናብ ትምህረሉ ቤት ትምህርቲ ሰዲደሞ እምበር ከምዚ መጋረጃ ፈሊኻ፣ ኣብቲ ክላስ ንክቕፅል ኣይገበርዎን። ሕጂ እንታይ እዮም ዝብልዎ? እቲ ናይ ፍርሃልተን ፕሮብሌም ኣሎ ኢሎም እዮም ኮምፕ ገይሮም። እቲ ናይ ባህሪ ፀገም ኣሎ እምበር ናይ ጥዕና ፀገም ኣይኮነን። ሕጂ፣ እንታይ ስለ ዝኾነት፣ እንታይ ዓይነት፣ ማለት ክላስ፣ እኮ ኣብ ክላስ ትዕልል ትርብሽ ባህርያዊ ናይ ተምሃራይ ቅቡል እዩ ብዝኾነ ዓለም። ማለት ሰባት ገለ ቁሩብሲ ይገብሩ እዮም። ከብዝሕዎ ከለዉ ኢኻ ትፀልኦም እምበረይ፣ ቤት ትምህርቲ ኮንካን ኣናዊፅካ ክሳብ ክንድኡ ቤት ትምህርቲ ብመጋረጃ ትፍልዎ። ሕጂ እታ መምህር ከምኡ ዓይነት ማኔጅመንት ተራእይዋ ክኸውን ይኽእል። ንሳ እውን ኣብ ጌጋ ክትከውን ክትህሉ ስለ ትኽእል፣ ሕጂ ትምህርቲ ከይተጀመረ ነዚ ክላሪፋይ ጌርክ ብግቡእ፣ እታ ውላድኪ ከም ትጅምር ግበርያ ማለት ሲ። ናይ ቋንቋ ፀገም ተሃልየኪ ሓገዝ ናይታ ሶሻል ወርከር ድዩ፣ ሓገዝ ናይ ዝኽእሉ ቋንቋታት ድዩ ተርጓማይ ግበሩለይ ኢልኪ፣ ፖላይት ብዝኾነን፣ እንደገና ቱ ዘ ፖይንትን ከምዚ ከየዳናገርኺ ነቕ ከይበልኪ እቲ ጉዳይ ክትከታተልዮ ክትክእል ኣለኪ። ንምንታይ ደኣ ቤት ትምህርቲ ትኸይድ እንድሕር ተፊላ ትመሃር ኮይና? ኣብቲ ቤት ትምህርቲ እኮ ኣካዳሚ ጥራሕ ኣይኮነን ዝመሃሩ፣ ዋላ እቲ ክእለት ዝምድና እቲ ብሓባር ምስራሕ እዮም ዝመሃሩ። ንሳ እውን ኣብያቶም፣ ምኽንያቱ ኣነ ሕጂ ድሕሪ ገኑ በቃ ኣይደሊን እየ በይነይ። ምሳኣ ከዓ እቲ ሃርሞኒ የለን ምስታ መምህር። ሕጂ እቲ ምዝርራብ ኣብቲ ይቕፅል ኣሎ ማለት እዩ ምስኣ፣ ምስታ ቆልዓ። ብዙሕ በሽቤር ማስ ብዙሕ ጥርዓናት ከም ዝገበረህላ ዋላ ሓንቲ በሽቤር ከም ዘይብላ እውን ገሊፆም ማለት እዩ። ኣነ ግን እቲ ናታ ደረጃታት ከመይ ከም ደሎን ዋላ ሓንቲ ብዙሕ እንተ ዘጠራጥር ኮይኑ ቦታ ክትቅየር ካብታ ክላስ ማለት እዩ። ወይ ከዓ ኣማራፂታት እቲ ናታ ጉድለት ክእረም ከም ዘለዎ ንቐፃሊ። ምስታ መምህር እውን ዝኾነ ይኹን ነገር ናይ ፅቡቕ ሃዋህው ንክትመሃር እውን የብላን። ነታ መምህር እውን ገኑ ከም ዝበለታ ከም ዝኣበየታ እውን ገሊፃትሎም ኣላ። ሕጂ ኣብ ፕሮሰስ ኣሎ። ናይ ብሓቂ ሃብካኒ ምኽሪ ከዓ ከመስግን እደሊ። የቐንየለይ። የቐንየልና መርከቢና። ጓልኪ ድማ ኣይትድሃልያ፣ ብኡ መሰረት ቀፅሊ። ኦኬ፣ ቴንክ ዩ። ካልእ ተለኩም ሕቶ ምናልባት እታ ኣብተን ዘለዋና ግዜ ከይሓተትኩሞ ክትሓልፉ ዘይደሊ ንመምህር ሰለሙን? ሓንቲ ወይ ሰምሃር ክትሓቲ ደሊኺ ነይርኪ መስለኒ ሓቀይ? ኦኬ። ኣለኹም ዶ? ኦኬ፣ ሰኑ። ኣነ ሕቶ ኣለኒ፣ ግን መጀመርያ ንወለዲ ክህብ ስለ ዝደለኹ እቲ ዕድል ግዜ እንዳረኣኹ ስለ ዝኾንኩ እየ። እወ። እዚ ናተይ ኣገዳሲ ዘይክኸውን ይኽእል እዩ ምስ ደቆም ዘለዎም። ኣነ ሓደ ሓደ ካብቲ ናይቲ ሲስተም ናይዚ ቤት ትምህርቲ ኣብ ስዊዘርላንድ ዘሎ እየ ክሓቶ ደልየ ንመምህር ሰለሙን። መጀመርያ ቁርብተይ ዶንጌ ስለ ዝመጻኹ ገለ ዝሓለፈኒ ክህሉ ይኽእል እዩ፣ ግን ብጣዕሚ የመስግነካ መምህር ሰለሙን፣ ብጣዕሚ ጽፉፍ ዝኾነን ንጹር ዝኾነን ሓበሬታ ትበና ጸኒሕካ። ሓንቲ ክሓታ ዝደልየ ዘለኹ እዚ ገንዘብካ ምስ ናይ ሃገርና ኣተሓሒዝና ሲ ኣብ ኤርትራ መማህራን ናይ ማትስ ተኾይኑ ወይ ናይ ጂኦግራፊ ተኾይኑ ወይ ናይ ካልእ ሓደ መምህር ሓንቲ ሳብጀክት እዩ ዝሕዝ። ኣብዚ ዓዲ ግን ሓደ መምህር ኣብቲ ኪንደርጋርተን፣ ኖ፣ ኣብቲ ፕሪማር ሹለ ከለዉ፣ ኣብቲ ኤለመንታሪ ማለት እዩ፣ ሓደ መምህር ሰለስተ ኣርባዕተ ሳብጀክታት ሒዙ፣ ሕጂ እቲ ቆልዓ እንድሕር መምህር ዘይፈትዎ ኮይኑስ ብኡ መጠን ከኣ ነቲ ቆልዓ ነጥብታት ናይ ምሓዝ ወይ ነቲ ሳብጀክት ዘይትፈትዎ ተኾይኑ ወይ ነቲ መምህር ዘይትፈትዎ ተኾይንካ ሓደ ሓደ ግዜስ ነቲ ሳብጀክት እውን ትጸልኦ ኢኻ። ሕጂ ሓደ መምህር ብምዃኑስ ነቲ ቆልዓ ሃስያታት ኣለዎ ኢለ ይሓስብ ኣነ። ምኽንያቱ እንተዘይፈትይዎ ነቲ መምህር ወይ ምስቲ መምህር ጽቡቕ ርክብ እንተዘይብሉ እቲ ቆልዓስ ካብ ብህፃኑስ እቲ ናቱ ነገር ይውሰን ኣሎ ማለት እዩ፣ እቲ ክኸዶ ዝግብኦ። ሕጂ እዚስ ከመይ ኮይኑ ትሪኦ? ሓደ። ካልኣይ ከምቲ ዓንቶይ ኢሳያስ መስለኒ ይሓተካ ነይሩ፣ ካብ መጀመሪኦም እዮም ABC ተባሂሎም ዝፍለዩ ምሽ? ሕጂ ካብቲ ሻድሻይ፣ ካብ ሻውዓይ ክፍሊ። ካብ ሻብዓይ ክፍሊ፣ ካብ ጁኒየር ማለት እዩ በቲ ናህና ኣዘራርባ። እወ፣ ሕጂ ካብ ጁኒየር ክፍለዩ ከለዉ እዞም ሰባት እዚኦም ሲ ምናልባት ሓደ ሰብ ኣብ ሻምናይ ክፍሊ ወይ ኣብ ታሽዓይ ክፍሊ እንተነፊዑስ ንዩኒቨርሲቲ ናይ ምኽያድ ኣብ ሰ ጸኒሑ ናብ ኤ ንኽኣቱ ዘሎ መሰናኽል ብጣዕሚ ዓቢ ነገር እዩ ኣብዚ ዓዲ። ኣብ ኤርትራ እንተኾይኑ ንኣብነት ኣብ ሃይስኩል ኣብ ሻምናይ ሕማቕ ጸኒሕካ፣ ታሽዓይ ሕማቕ ጸኒሕካ፣ ካብ 10ይ ወይ 11 ክትነፍዕ ትኽእል ኢኻ። ሕጂ ካብ ብህፃውንቶም ከለዉ እቲ ናቶም ደረጃ ክታይ ይገብርዎ ማለት እዩ። ከምዘይኣትዉ ገይሮም ኣብኡ ከለዉ ይፈልይዎም። ሕጂ እንድዒ ኣነ ጽቡቕ ኮይና ኣይረኽቦን እዚ ክልተ ነገራት ናይ ስዊዘርላንድ ማለት እዩ። ማለት በቲ ናትና ኣረዳድኣ ዝሓለፍናዮስ ናይቲ ህፃን ካብ ህፃኑ ናቱ ዕጫ ወይ ናቱ መጻኢ ክትውስነሉ ከለኻስ፣ እንድዒ ከመይ ትሪኦ ንስኻ ከምቲ ናትካ? ኣብኡ ከለኹ በዛ ናይ ዳሕረወይቲ ክመኸር እዛ ABC። እዛ ናይ ክሳይ መምህር ሰሎሙን፣ ሰኑ፣ ቴንክ ዩ ስለ ዝሓተትክያ። እዛ ናይ ብፍላይ እዛ ሓደ መምህር ስጋብ ሳልሳይ ክፍሊ ወይ ስጋብ ራብዓይ ክፍሊ ምሳኻ ምቕጻል እንታይ እዩ እቲ ኣወንታውን ኣሉታውን ኢለ ክሓተካ መደብ ነይሩ፣ ንዕኦም ዕድል ክህብ ኢለ እምበር። ምኽንያቱስ ሎም ዓመት ሕማቕ መምህር እንድሕር ኣጋጢሙካስ ንዓመታ ካልእ መምህር ስለ ዝቕየረልካ፣ ዓቕሚ ናይቶም መምሃራን እውን ምናልባት ኩሉ ሓደ ዘይክኸውን ይኽእል እዩ። እቶም መምሃራን እውን ገሊኦም ኣሰርቲ መምሃራን ኣለዉ። ከምዚ ንኣብነት ነቲ ውላድካ እንድሕር ሓንሳብ ኣሲሮምሉስ ኣሲሮምሉ ዝኾኑ እውን ኣይሰኣኑን ይኾኑ ማለት ዋላ ክሳይ ተዘይበልና። ከምኡታት ከጋጥም ከሎ ስለ ዘጋጥምሲ እቲ ኣሉታውን ኣወንታውን ፅልዋ ናይዚ ከምዚ ዓይነት ነገር እንታይ እዩ? ከም ወለዲ ኸ ንሕና ዘይንቕይሮ ክሳብ ዝኾነ እቲ ሕጊ ኣይንቕይሮን ኢና። ሕጂ መምህር ይቀየረለይ ገለ ክንብል ኣይንኽእልን ኢና። ግን ከም ወለዲ እንታይ ኢና ክንገብር ንኽእል? ወቲ ኣንቶይ ጠቒሰያ ነይረ እንዴ፣ ዝኾነ ሲስተም ኣብዚ ዓዲ ኣይብድለካን እዩ ወይ ኣብ ዝኾነ ዓለም። እቲ ትምህርቲ ብነፃ እዩ፣ ንኩሉ ክፉት እዩ። ከከምቲ ዓቕሙ፣ ከከምቲ ንጥፈታቱ ከዓ እቲ ተምሃራይ ይኸይድ ኢለ ቁሩብ ጠቒሰያ ነይረ። ግን ሰብ ይሃስየካ እዩ ኣብ ዝኾነ ቦታ። ሓደ ከም ዝበልክዮ ኣሰርቲቭ ድዩ ዋላ ብነብሱ ኮንዘርቫቲቭ ዋላ ዓሌታዊ እውን ክኸውን እዩ እቲ መምህር። እንታይ ትገብሮ? ዋላ ሓንቲ ዕድል እዩ። ግን ንሕና ቀጻሊ ንከታተል እንድሕር ኮይንና ቻሌንጅ ክንገብሮ ክንክእል ኣለና ነቲ መምህር። ኳይት ብዝኾነ ወይ ከዓ ፖላይት ብዝኾነ መንገዲ ወደይ ከምዚ ንጥፈታት እዩ ዘሎ፣ ወደይ ከምዚ ድሰርሕ፣ ንስኻ ግን ከምዚ ትገብሮ ዘለኻ ኢልካ ምስኡ ፍታሕ ፈቲንካ እንተዘይኮነ ናብቲ ዳይሬክተር ናይ ቤት ትምህርቲ ከድካ ጥርዓን ክተቕርብ መሰልካ እዩ። ትም ክትብል የብልካን ማለት እዩ። ግን ደቅና ወይ ንጥፈታት ደቅና ብግቡእ ክንፈልጥ ኣለና፣ ክንከታተሎም ኣለና ማለት እዩ። ክንሓቶም ከ ኣለና፣ ሎሚ ከመይ ውዒልካ፣ እንታይ ኣሎ ገለ እንዳዘናጋዕካ ዋላ ከምዚ ሲሪየስ ዘይኮነስ ልክዕ ከምታ ንሳቶም ኢንዳይሬክትሊ ኣሰስ ዝገብርዎም ኣብ ንጥፈታት ገዝኦም እንታይ ትሰርሕ ውዒልካ፣ እንታይ ይገብረልካ ኣቦኻ፣ እንታይ ኣዴኻ፣ ዋላ ክሳብ ኣቦኻን ኣዴኻ ስዕማ ዶ ኢሎም ዝሓትዎ። ስዕማ እንድሕር ኮይኑ ክስዕማ ከብል እዩ፣ ዝሃርማ ወይ ወስ ዝብላ እንተኮይኑ ክነግር እዩ። ከምኡታት ኣሎ። ሕጂ ንሕና ድማ ነቶም ተምሃሮ ብግቡእ ፈሊጥና ደቅና ብፍላይ ኖ ወደይ ከምዚ ብልጫታት ኣሎ፣ ዕዮ ገዛ ከም ዝሰርሕ፣ ፈተና ከም ዝውፅእ፣ ከምዝን ከምዝን ኢልና ክንዛረብ ንኽእል ኢና። ዋላ መምህር ቀይረለይ ንኽንብል ሲ ገለ ስቴፕ ክንመፅእ ኣለና። ሓፈሻዊ ግን ፖይንት ዘይብልና እስከ ጥቀሶ እስከ ፀሓፎ ክብሉና እንድሕር ኮይኖም ክንፅሕፎ ክንጠቕሶ ክንክእል ኣለና። እምበር ዓሌታዊ መምህር፣ ኮንዘርቫቲቭ መምህር ወይ ድማ እቲ ተምሃራይ ብተፈጥሮ ክፀልኦ ክእል እዩ። ንሱ ቅኑዕ ብዝኾነ መንገዲ ክንዛረብ ክንክእል። ወደይ ኣይፈተወካን እሞ እንታይ ክገብር ኢልና ይከኣል ይከኣልን ኣብ መስርሕ ንሪኦ፣ ግን ክንፍትን ክንክእል ኣለና። ትም ክንብል የብልናን። እምበር ሓደ መምህር ኣርባዕተ ክሳብ ሓሙሽተ ሳብጀክት ምህሮም፣ መብዛሕትኡ ግዜ ግን ንሓደ ዓመት እያ። ክሳብ ሳልሳይ፣ ራብዓይ፣ ሓሙሻይ ኣይከይድን እዩ። ኣብ ሓንቲ ዓመት ግን ከምኣ ገይሩ ክሕዞም ይኽእል እዩ። እዚ ዝተፈላለየ መንገዲ ክንገብር ንኽእል ኢና። እዚ ፎርሙላ የብሉን። ትም ዘይምባል፣ ትብዕ ኢልና ምክትታል ናይ ደቅና ጌርና፣ በቲ ምክትታሉ መሰረት ከዓ እቲ ዝኸይድ ውፅኢት ክንሕዞ ክንክእል ኣለና። እታ ናይ ምደባ ናይ ABCD ንብላ ናይ ተምሃሮ ኣብ ሻውዓይ ክፍሊ እንዳትጅመር ናብቲ ናይ ሞያዊ ትምህርቲ ምስ መፁ፣ እንድሕር ንፉዕ ኮይኑ ይመፅእ እዩ። ናብ B ይመፅእ፣ ናብ A፣ C ዝነበረ እውን ናብ A፣ ናብ B ይመፅእ። ዕፁው ኣይኮነን። ብኸምኡ ቀፂሉ ግን ዕድል ናይቲ ተምሃራይ ይውሰን የለን። ኣንተይ ቁሩብ ጥቕስ ኣቢለ ነይረ። ዝያዳ እኳ ደኣ መብዛሕትኡ ግዜ ካብቶም ትኽ ኢሎም ማትሪክ ገይሮም ኣብ ዩኒቨርሲቲ ዝበፅሑ እቶም በዚ ደረጃ መጀመርያ ሞያዊ ትምህርቲ ተማሂሮም ድሓር ቁሩብ ሰሪሖም ድዮም፣ ቤሩፍስ ማቱራ ወሲዶም እንደገና እዚ ናይ ቤሩፍ ማቱራ ዝበሃል ኣሎ። ክልተ ዓይነት ማትሪክ እዩ ዘሎ። ሓደ ናይ ሞያዊ ማትሪክ ኣሎ ወይ ሞያዊ ትምህርቲ ምስ ተምሃሮ ዝግበረሎም ከምዚ ፕሪፓራቶሪ ስኩል ተዋሂቦም ፕላስ እቲ ዳይሬክት ከምዚ ናይ ዓድና ካብ ቀዳማይ ክሳብ 12 ተማሂርካ ኣካዳሚ ጥራሕ ማትሪክ ትወስደሎ ማለት እዩ። ሕጂ እሶም ጥራሕ ኣይኮኑን ዩኒቨርሲቲ ዝኣትዉ። እቲ ካልእ ተምሃራይ እውን በዚ ቤሩፍስ ማቱራ ሓሊፉ ኣብኡ ክሳተፍ ይኽእል እዩ። ሞያዊ ትምህርቲ ተማሂሩ ኣሎ፣ ገለ ዓመታት ክሰርሕ ይኽእል፣ ገለ ገንዘብ ከዋህልል ይኽእል። ምኽንያቱ ኣብቲ ዩኒቨርሲቲ ብጥርሑ ይመሃር እዩ። እንደገና እንዳሰርሐ ኣብቲ ትካል እንዳተሰርሐ እንዳተምሃረ ክመሃር ስለ ዝኽእል ኣይዕፆን እዩ። እታ ፍልልያ እቲኦም ኣብ ሆክሹለ ይመሃሩ፣ እቲኦም ኣብቲ ዩኒቨርሲቲ ይመሃሩ ማለት እዩ። እቲ ኣብ ዩኒቨርሲቲ ክብል ከለኹ እቲ ዳይሬክት ከይድካ ትመሃሮ እቲ ሆክሹለ ግን ሓደ ዓይነት እዩ። እዚ ETH ዝበሃል ናይ ዙሪክ ከምዚ ሆክሹለ እዩ ዝሕሰብ ኣብዚ ዓዲ። ብኩሉ ዓይነት ሞያዊ ትምህርቲ ዘለዎም ዝኣትውዎ ማለት እዩ። እዚ ካልእ ኣብ ዝኾነ ካንቶናት ዘሎ ሆክሹለ ዝብል ዩኒቨርሲታት ድማ ከምኡ እቶም ሞያዊ ትምህርቲ ተማሂሮም ዝኣትውዎ ማለት እዩ። ኦኬ። ማትሪክ ገይሮም እውን ናብኡ ዝመርፁ ኣለዉ፣ ናብቲ ሆክሹለ ዝመፁ ኣለዉ፣ ግድን ዩኒቨርሲቲ ዘይተልዩ። ሕጂ ሽም ተዘይኮይኑ ኣብ ትሕዝቶን ኣብቲ ብቕዓትን ኣብቲ ሰርቲፊኬትን ኣብ ስራሕ ናይ ምርካብን ኩሉ ዕድል እዩ። እታ ፅብቕቲ ሲ ተዓፅወ ናይ ስኩል ሲስተም የለን ኣብዛ ዓዲ። እስኻ ሞያ ተማሂርካ ኢኻ ኺልካ በዚኣ ወዳ ኣይትብልና። ባዕሉ ተዘይሰኒፉ ክመሃር እንድሕር ደልዩ ምኾም እዩ። እዚ ኩሉ ቴክኒካል ስኩላት እዞም ኢንጂነራት ዝኾኑ እዞም እዚ ናይ ባዮ ኣናሊቲክስ ዝመሃሩ እዚ ናይ ላቦራቶሪ ማለት እዩ፣ እዞም ናይ ነርሲንግ ድዮም ናይ ሜዲሲን ድዮም ዝመሃሩ በዚ ዝመፁ እዮም። በዚ ሞያ ተማሂሮም ቤሩፍስማቱራ ወሲዶም ናብኡ ዝኣትዉ እዮም ማለት። ቴንክ ዩ ሰሊ ሓወይ። ኦኬ። ዕፁው ኣይኮነን እቲ ዕድል። እወ ፅቡቅ ኣለኻ። እሱ እቲ ዳሕረይ ሌረ ወሲዶም ድዮም ኣውስቢልዱንግ ወሲዶም BMS ገለገለ ዝበሃል ዝቕፅልዎ ፅቡቅ ኣለኻ። ኣነ እታ ናተይ ሕቶ ዝነበረት ካብታ ናይ C ኣብታይሉንግ ናብቲ B ወይ ናብቲ A ንክመፁ ኣብቲ ሻብዓይ ሻምናይ ዘሎ ግዜ ዳይሬክት እቲ መንገዲ ይነውሕ እምበር ይመፅዎ እዮም። ፅቡቅ ኣለኻ። ግን ኣብቲ ሓደ ABC ኢሎም ፈልዮሞም ፀኒሖም ሲ ኣብ መንጎ እንድሕር ነፊዑስ ካብቲ ሲ እንዳ ሕማቃትና እንዳ ንፉዓት ገለ ዓይነት ሲ ምምፃእ ዘላታ ዓመት ድያ ወይ ኣብተን ክሳብቲ ናብቲ ጊሚ ዝኣትውን ማለት እዩ ነይሩ። 3 ዓመት እንድያ እታ ሚተልሹለ ትበሃል ኣብዚ ዓዲ፣ እታ ሴክ ኣይንስ ዝብልዋ። ሕጂ ኣብቲ C ፀኒሑ ናብ A መፅእ የምፅዎም እዮም። B ፀኒሑ ናብ C እውን ይመፅእ እዩ። ኣብ ገለ ካንቶን ከዓ እንታይ ይርአ፣ እንድሕር ብማትስ ንፉዕ ኮይኑ ኣብ C ተመዲቡ ነታ ማትስ ክመሃርስ ናብ A መፅእ። እታ ማትስ ምስቶም A እዩ ድወስዳ። ወይ ከዓ ገለ ዶች ንፉዕ እንድሕር ኮይኑ ማትስ ሕማቅ እንድሕር ኮይኑ ብዶችን በቲ ካልእ ንጥፈታቱ ናብ A ፀኒሑ ነታ ማትስ ንክመሃራ ናብ C ይኸይዱ። እቲ ዕፁው ይመፁ እዮም ሱዳ። ብፍላይ ኣብታ መጀመርያ ዓመት ኣዝዩ ዕድል እዩ ዘሎ። ኣብታ ሳልሳይ ዓመት ገለ እኳ ብዙሕ ኣይኮነን። ግን ዕፁብቲ ኣይኮነን፣ ይቀያይሩ እዮም ከም ድላዮም። የቐኒልና መምህር ሰለሙን፣ የቐኒልና ሰኑ። ኦኬ፣ ናይ መወዳእታ ሓንቲ ሕቶ ክንቅበል፣ ምናልባት ሕቶ ከይህልወኩም እንድሕር ሕቶ ወይ ርእይቶ ተለኩም ኣገዳሲ እዩ እቲ ትምህርቲ ከም ዝበልናዮ። ኦኬ። ከመይ ውዒልኩም? ከመይ ውዒልኩም? ደሓን። ኣነ እኳ ንእሽተይ ሓበሬታ ክትቡኒ እየ ደልየ። ፅባሕ ወደይ ኣብ ኤርስተ ኪንደርጋርተን ክኸይድ እዩ። ሕጂ መጀመርታ ስለ ዝኾነስ እንታይ እንታይ ሒዘሉ ክኸይድ ወይ እንታይ ክቕረብ ኣለኒ ኣነ ብዛዕባኡ ክፈልጥ ደልየ። ኣይፅሓፋልክን እቲ ክስታይ? ደብዳቤ ይፅሕፋልክ እየን እንታይ እንታይ ከም ዘድልዮ። ናብ ኪንደርጋርተን ከተምፅኦ ከለኽ እንታይ እንታይ ሒዝክሉ ከም ትመፂ ዝፊንከን ድዩ ገለ ዝያዳ መምህር ሰሎሞን ክገልፀልኪ እዩ። ግን ደብዳቤ ዋላ ከማን ስእሊ ዘለዎ ገይሮም እዮም ከማን ዝሰዱልካ። ስእሊ ነታ ጫማ ስእሊ ገለ ገለ ኩለንተን ዘድልዮ እንታይ እንታይ መግብታት ክትገብርሉ ከም ዘለኪ፣ እንታይ እንታይ እዩ ዘይፍቀድ፣ ሽኮራዊ ዝኾነ ነገር ከም ዘይፍቀዶ ገለ ኩሉ ደብዳቤ ይሰዱልኪ እዮም። ኣይሰደዱልኩም ከምኡ? ከምኡስ ኣይመፀንን። ብኸምኡ እንዴ ሕጅስ እንታይ ክወስደሉ ገለ ኢለስ ተጨኒቐ። ኖ፣ ሕጂ ሸበጥ ኣብቲ ቤት ትምህርቲ ከድልዮ እዩ። እንደገና እቲ ንሱ ዝወስዶ ጠዓሞት ከድልዮ፣ ግን ብዙሕ ኣይተሰከፈ። ደብዳቤ ይመፃንን እቲ ዘድልዮ ክትነግሩኒ ኢሎም መፂእ ክትብልዮም ትኽእሊ ኢኺ። ኦኬ። ፀገም የብሉን። እዋ። ያ፣ ብዝተኻእለ ኣብ እምበር ካንቶን ኩሉ ግዜ እታ ደብዳቦን እታ ሽቱንደን ፕላን ድብልዋ እታ ታይም ቴብልን እቲ መሳለጥያ ናይ ቤት ትምህርቲ ዘድልዮን ኣቐዲሞም እዮም ዝሰዱልካ ከማን ኣብቲ መጀመርያ ወርሒ ሓምለ። እሱ ነይራ ሓንቲ ከምኡ ኢላትንስ ዋይ እንድዒ ይፈላለ እዩ። ኣነ እኳ ብዝያዳ ኣይፈልጥን እየ ጌና ወደይ ከዓ ገለ ኢላትና ዓንተ ኣብዚ ፊፍላት ፀኒሐስ ሕጂ ኣጋጣሚ ናይ ቆልዑ ሓሰሩ ኣብ መወዳእታ ደሓን ክሓቶም ሓበሬታ ጥራሕ ደልየ ገለ ኢለ ፀኒሐ ኢለ ሰምዓኩ። ክትድውልሎም ከማን ትኽእሊ ነርኪ ደንጊኺ ከማን ባዕልኺ። እወ፣ ናብ እንድዒ ኖርማሊ ኣብ ካንቶን ዙሪክ እንዲኺ ዘለኺ ምሽ ሙኒ? እወ፣ ኣብዚ ዙሪክ ኣልሸተን። ኣብ ካንቶን ዙሪክ ሕጂ ማለት ከምቲ ዓንቶይ መምህር ሰሎሞን ዝበሎ እተን ቤት ትምህርትታት ነናተን ክስተይ ኣለወን። ኣብ ገሊኡ ቤት ትምህርቲ ሕጂ ማለት ኣባና ሕጂ ኣነ ካንቶን ዙሪክ እየ ዘለኹ፣ ሽኮራዊ ምውሳድ ኣይፍቀድን እዩ ናብኡ። ባናና ኩሉ ከዓ ቤት ትምህርቲ ኣይፍቀድን። ከምኡ እዩ። ካብ ኩሎም፣ እወ፣ ካብ ኩሎም ፍሩታ ባናና ኣይፍቀድን እዩ። ባናና ኣይትወስድን ኢኻ ንኣብነት ኣብዚ ናትና። ስለ ዝበላሾ እያ። ካሮት፣ እዚ እንታይ፣ እዚ ፔፐሮኒ ገለ መለታት ካሮቲ፣ ትወስድሉ? ጉርከ ገለ ክትገብርሉ ትኽእል ኢኺ፣ ኣብ ፍል ክትገብርሉ ትኽእል ኢኺ። ከምዚ ብሽኮቲ ንዕኡ ሽኮር ብዙሕ ወይኒ ዘይብሉ። ገለ ኸ? ወይኒ ክትገብርሉ ትኽእል ኢኺ። ፍሩታ ብጀካ ባናና ኩሉ ክትገብርሉ ትኽእል ኢኺ። ሸበጥ ከዓኒ ኣብ ቤት ትምህርቲ ገይርዎ ዝኸይድ ኣብኡ ዝኸዶ። ሓንቲ ከዓ እንታይ ከዓ ተድልዮ ከምዚ ጨርቂ ዓይነት ምሻሎ፣ እዚ ሳንጣ ዓይነት ኣብኡ ነቲ ኣቑሑት ናቱ ዘቐምጠሉ ሽሙ ዝተፃሕፋ ኣብኡ ዘቐምጣሉ ከዓ ተድልየኪ እያ ከምኣ። ብዝበለፀ ከምዛ ዝበላ መምህር ሰሎሞን ከይድኪ ክትሓትየን ከተብፅሐን ከለኺ እንታይ እንታይ ጎዲልዎ ኣሎ ንገራኒ፣ ደብዳቤ ስለ ዘይመፃኒ ክትብልየን ትኽእል ኢኺ። የቐንየልና ሙኒ። ገንዘብ። ኮሚኒኬት ምግባር ኣይትሕመቒ። ኣይፈለጥኩን ገለ ድባል ቀጥታ ዳይሬክት ከድካ እዝን እዝን ኣይፈለጥኩን ኢልካ ኣይትፍርሒ። የቐንየልና። ዋላ ደብዳቤ ግዜ ካልእ ግዜ እንድሕር ሰዲደናልኪ እውን እንተዘይተረዲእኪ ደዊልኪ ድዩ ዋላ ቆፀራ ግበራለይኪ ክትሓትየን ትኽእል። ትም ምባል እያ ዋጋ ዘይብላ። ሓራይ፣ ብጣዕሚ እየ ደመስግን። የቐንየልና ሙኒ። ኦኬ፣ እሞ ኣይ ቲንክ ሰዓት 8 ኮይኑ ኣሎ። ክንዓፁ ንመምህር ሰሎሞን ስለቲ ዝሃበና ሓበሬታ። ብዙሕ ክዝረብ ይኽእል ነይሩ እዩ ብዚ ርእስቲ፣ ግን ደንጒና ስለ ዝጀመርና እምበር ብሕቶን ብርእይቶን ብዙሕ ከነስፍሖ እዩ ነይሩ እቲ ሓሳብና። ግን 8 ክንዓፁ ኣለና ከዓ ስለ ንብል ኩሉ ግዜ፣ ፅባሕ እውን ቆልዑ ትምህርቲ ስለ ዝኾኑ ምድላዋትን ገለን ከድልየኩም ስለ ዝኽእል ኣብዚኣ ክንውድእ ኢና ማለት እዩ። ንኩላትኩም ኣዚና ኢና ነመስግን።